እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕትና፣ ከመይ ትኾኑ? ኣቐዲምና ኣብ ውሽጥን ወጻእን ዝርከብ ህዝብና፣ ከምኡ እውን ንኹሉ ተኸታሊ እምነት ምስልምና እንቋዕ ንዒድ ኣልፈጠር ብሰላም ኣብቅዓካ እናበልና፣ ንሎሚ ዓርቢ 17 ሓምለ ምስ ዝተዳለወ መደባትና ነላልየኩም። ፈለማ ከም ልሙድ ዜና ክቐርብ እዩ። ቀጺልና ኣቶ ቀለታ ኪዳነ ኣብ መርበብ ሓበሬታ ደለይቲ ለውጢ ናብ ፕረዚደንት ኢሳያስ ንጸሓፋ ቅልዕቲ ደብዳቤ ከነስዕበልኩም ኢና። ኣብ መወዳእታ ኸኣ ኣብ እዋናዊ ኩነታት ምስ ኣምባሳደር ዓንደ ብርሃን ወልደ ጊዮርጊስ ዝገበርናዮ ቃለ መሕትት ክስዕብ እዩ። ክሳብ ፍጻሜ መደብና ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ ንሎሚ ዝተዳለወ ዜና እንሆ። ፈለማ ቀንዲ ርእስታቱ። ኣብ ሰፊሕ ከባቢታት ውሽጢ ሃገር ዝርከብ ህዝብና ንክቡር ሃይማኖታዊ በዓል ዒድ ኣልፈጠር ብኽብ ዝበለ ማዕርግ የብዕሎ ኣሎ። ካብ መሬት ኢትዮጵያ ንሩባ ተከዘ ሰንጢቖም ናብ ሱዳን ዘምርሑ ካብ ዝነበሩ ስደተኛታት ሽዱሽተ ዜጋታትና ብጋሻ ውሕጅ ከም እተወስዱ ተፈሊጡ። ብህግደፍ እናተዓስበ ኣብ ፖለቲካውን ጸጥታውን ዓንኬላት ሃገርና ብጉህዶ ዝዋሳእ ዘሎ ምንቅስቓስ ደምሒት ኣብ ምእሳርን ምድጓንን ዜጋታት ይነጥፍ ምህላው ተሓቢሩ። መምህራን ንመደበር ታዕሊም ገርገራ ገዲድካ ናይ ምውራዶም መደብ ብ14 ሓምለ 2015 ጀሚሩ ከም ዘሎ ተገሊጹ። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ ኣርእስታት ዜና ዝሰምዑ ጸኒሕኩም፣ ዝርዝራቱ እንሆ። ኣብ ሰፊሕ ከባቢታት ውሽጢ ሃገር ዝርከብ ህዝብና ንክቡር ሃይማኖታዊ በዓል ዒድ ኣልፈጠር ብክብ ዝበለ ማዕርግ የብዕሎ ምህላው ምንጭታት ድምፂ መድረኽ ካብ ውሽጢ ሃገር ኣቃሊሖም። ምንጭታትና ብሓበሬታኦም፣ ህዝብና ንሃይማኖታዊ በዓላቱ ከም ባይታ ምክብባርን ምምላእን እናወሰደ ብሰላምን ፍቕርን ይቕጽል ከም ዘሎ፣ እዚ ውህደት እዚ ኸኣ ኣብ ድልዱል ሰረቱ ሃገራዊ ርድኢት ዝተተኽለ ብምዃኑ፣ ነቲ ስርዓት ህግደፍ ህዝቢ ብወገንን ሃይማኖትን እናተፋነንካ ንምውዳቑ ዝኽተሎ ዘሎ ጸቢብ ምሕደራ ዓቢ ግድል ኮይንዎ ከም ዘሎ ኣተሓሳሲቦም። ኣብ ሰፍሒ ከባቢታት ሃገር እቲ ተኸታሊ እምነት ክርስትና ዝኾነ ህዝብና ናብ መንበሪ እቲ ተኸታሊ እምነት ምስልምና ዝኾነ ሓው እናበጽሐ ነዚ ክቡር ሃይማኖታዊ በዓሉ ሓቢሩ ይጽምብሎ ከም ዘሎ ወሲኾም ዘመልከቱ ምንጭታትና፣ ህዝብና ኣብዚ ንቐጻልነቱ ከም ሃገርን ህዝብን መሪሕ ተራ ዘለዎ ክቡር ባህሊ ጸኒዑ ክረግጽ ተላብዮም። ካብን ናብን ኢትዮጵያን ሱዳንን ኣብ ልዕሊ ዝሰግሩ ኤርትራውያን ስደተኛታት ዝወርዱ ዘሎ ጸገማትን ሓደጋታትን እናዛየደ ይኸደሉ ኣብ ዘሎ እዋን፣ ካብ መሬት ኢትዮጵያ ንሩባ ተከዘ ሰንጢቖም ናብ ሱዳን ዘምርሑ ካብ ዝነበሩ ስደተኛታት ሽዱሽተ ዜጋታትና ብጋሻ ውሕጅ ከም እተወስዱ ምንጭታት ድምፂ መድረኽ ካብቲ ከባቢ ኣቃሊሖም። ምንጭታትና ብሓበሬታኦም፣ እቶም ክልተ ደቂ ኣንስትዮ ዝርከብዎም ግዳያት ብ15 ሓምለ 2015 ብውሕጅ ከም እተወስዱ፣ ኣበየ ቦትኦምን ህሉው ኩነታቶምን ብዝምልከት ዛጊት ዝተረኽበ ደሃይ ከም ዘየለ ብምምልካት፣ ሓያሎ በቲ ሽዑ ዘጋጠመ ፍጻሜ ዝተሰናበዱ ኤርትራውያን ስደተኛታት ሻቡ ናብ ኢትዮጵያ ከም እተመልሱ ኣረዲኦም። እቶም ግዳያት ካብ ኣሰጋገርቲ ምእኩልን ንጹርን ዝኾነ ሓበሬታ ይረኽቡ ብዘይምንባሮም ኣብቲ ሓደጋ ከም ዝወደቑ ወሲኾም ዘረድኡ ምንጭታት ድምፂ መድረኽ፣ እቶም ግዳያት በቲ ጋሻ ውሕጅ ኣብ ዝተወስድሉ እቶም ኣሰጋገርቲ ካብቲ ከባቢ ብእዋኑ ከም ዝተሰወሩ ኣገንዚቦም። ሓደ ሰሙን ቅድሚ እዚ ናይ 15 ሓምለ ፍጻሜ እውን ውሕጅ ገፊዑ ናብ ገምገም ዘምጽኦም ሸሞንተ ሬሳታት ብጓሶት ከም እተረኽቡ፣ ኣብ ከባቢ ንዝነብሩ ኣባላት ምልሻ ብምንጋር ድማ ስነ ስርዓት ቀብሪ ከም እተገብረሎም ዘገንዘቡ ምንጭታትና፣ ከምዚ ዓይነት ተርእዮታት ይደጋገም ምህላው ኣተሓሳሲቦም። ንስምን መንነትን ነቶም ብ15 ሓምለ ብጋሻ ውሕጅ ሩባ ተከዘ ዝተወስዱ ኤርትራውያን ስደተኛታት ብዝምልከት ዛጊት ንጹር ሓበሬታ ከም ዘይተረኽበ ክፍለጥ እንከሎ፣ ኣብ ተመሳሳሊ ፍጻሜታት ህይወቶም ናይ ዝስእኑ ዜጋታትና መንነት ብስርዓት ህግደፍ ክኽወልን ንስድራ ግዳያት ዝኾነ ይኹን ሓበሬታ ከይወሃብን ብቐጻሊ ስለ ዝስርሓሉ፣ ሃለዋቶም ናይ ዝጠፍእ ሓያሎ ወገናትና ሓበሬታ ካብ ስድራ ቤታት ተኸዊሉ ከም ዘሎ እዩ ዝግለጽ። ካብ ኢትዮጵያ ናብ ሱዳን ሰጊሮም ናብ ሊብያን ማእከላይ ባሕርን ይጓዓዙ ናይ ዘለዉ ኤርትራውያን ስደተኛታት ቁጽሪ ልዕሊ ካልእ እዋን ይዛይድ ከም ዘሎ ዝንገር ኮይኑ፣ እዚ ፈታኒ ጉዕዞ ክፋእን ስስዐን ደላሎን ኣሰጋገርትን ተደሚርዎ፣ ሓያሎ ኤርትራውያን ህይወቶም ክስእኑን ናብ ከርተት ከእንፍቱን ይድረኹ ምህላዎም ይፍለጥ። ብስርዓት ህግደፍ እናተዓስበ ኣብ ፖለቲካውን ጸጥታውን ዓንኬላት ሃገርና ብግህዶ ይዋሳእ ምህላዉ ዝንገረሉ ምንቅስቓስ ደምሒት ኣብ ምእሳርን ምድጓንን ዜጋታትና ይነጥፍ ምህላዉ ምንጭታት ድምጺ መድረኽ ካብ ውሽጢ ሃገር ኣቃሊሖም። እቲ ምንቅስቓስ ኣብ ምልክትን ጂኦግራፍያዊ ስርዓተ ሓበሬታን ጂፒኤስን ዝሰርሑ ዝነበሩ ሰለስተ ኣባላት ሃገራዊ ኣገልግሎት ኣገዳሲ ሓበሬታታት ንግዳም ኣውጺእኩም ብምባል ኣብ ጎልጅ ዝርከብ ናይ መዳጎኒ ቦታ ኣሲርዎም ከም ዘሎ፣ ኣብ መርመራ ገበን ዝነጥፉ ኣባላት እቲ ዕሱብ ምንቅስቓስ ድማ ኣብ ልዕሊቶም ተኣሲሮም ዘለዉ ኣባላት ሃገራዊ ኣገልግሎት ቀጻሊ በደላት ይፍጽሙ ምህላዎም ክፍለጥ ተኻኢሉ ኣሎ። እቶም ዮሴፍ ሰረቐ፣ ፍስሃየ ገብረመድህን፣ ከምኡውን ስም ኣቦኡ ዛጊት ዘይተነጸረ ሲራክ ስሙን ኣባላት ሃገራዊ ኣገልግሎት ካብ ሓሬናን ክፍለ ሰራዊት 36 ናብዚ ክሰርሕሉ ዝጸንሑ ናይ ምክትታልን ጂኦግራፍያዊ ስርዓተ ሓበሬታን ኣሃዱ ቅድሚ ዓመት ኣቢሎም ከም እተጸንበሩን ኣብ ምምሃርን ምዕላምን ሰራዊት ክሰርሑ ምጽንሖም ወሲኾም ዘመልከቱ ምንጭታትና፣ ንነዊሕ እዋን ዕረፍቲ ክወሃቦም ክጠልቡ ኣብ ዝጸንሕሉ ብ13 ሓምለ 2015 ብኣባላት ሰራዊት ምንቅስቓስ ደምሕት ተወሲዶም ከም እተኣስሩ ኣተሓሳሲቦም። ስርዓት ህግደፍ ልዕሊ ካልእ እዋን ተመዝጊቡ ብዘይፈልጥ ድፍረትን ቀረብን ኩለንትናዊ ሓገዛት ነዚ ግዳማዊ ምንቅስቓስ ይህብ ምህላዉ ዝፍለጥ ኮይኑ፣ እዚ ጉዳይ እዚ ኣብ ልዕሊ ኤርትራዊ ሰራዊት ብሓፈሻ፣ ኣብ መንጎ ላዕለዎት ወተሃደራውያን ሓለፍቲ ድማ ብፍላይ እናሓየለ ዝመጽእ ዘሎ ዝመስል ዘይዕጉብነትን ጽልእን ክረአ ጠንቂ ኮይኑ ምህላዉ እዩ ዝግለጽ ዘሎ። ካብ ሰራዊት ኣዝዩ ርሒቑን ተኣማንነቱ ነጺፉን ዘሎ ስርዓት ህግደፍ፣ ብዘቤታውን ዞባውን ስግኣታት ርዒዱ፣ ምስ ከም ደምሒትን ካልኦት ዕጡቓት ጉጅለታትን ምጽግዓት የርኢ ከም ዘሎ ዝተፈላለዩ ተንተንቲ ፖለቲካ እዚ ከባቢ ይሕብሩ። ከም ኣካል ናይቲ ስርዓት ህግደፍ ህዝቢ ንምርዓድን ንምብርካኽን ዝሰርሓሉ ዘሎ ምስሉይ ጸወታታት ታዕሊም ህዝባዊ ሰራዊት፣ ኩሎም መምህራን ንመደበር ታዕሊም ገርገራ ገዲድካ ናይ ምውራዶም መደብ ብ14 ሓምለ 2015 ጀሚሩ ከም ዘሎ ምንጭታት ድምጺ መድረኽ ኣመልኪቶም። ዝበዝሑ መምህራን ነቲ ናብ መደበራት ታዕሊም ናይ ምውራድ ጠለብ ይነጽግዎ ከም ዘለዉ ዘገንዘቡ ምንጭታትና፣ ብፍላይ ኣብ ዞባታት ማእከል፣ ደቡብን ጋሽ ባርካን ዝርከቡ ናብቲ መዓስከር ክወርዱ ጽሑፋዊ ጻውዒት ብቐጥታ ካብ ዝተዋህቦም መምህራን ሓያሎ ከም ዘይተበገሱ ኣረዲኦም። ስርዓት ህግደፍ ነቶም ሙሉእ ዓመት ብዘይ ዕረፍቲ ተምሃሮ ክምልምሉ ዝሓገዩ መምህራን፣ ኣብዛ ናይ ዕረፍቲ ግዜኦም ዝኾነት ክራማት ንመደበራት ታዕሊም ክወርዱ ምጥላቡ፣ ኣብ ጭቆና ዜጋታት ንዝዓስል ጉዱድ ምሕደርኡ ዘንጸባርቕ ከም ዝኾነ ዘተሓሳሰቡ ምንጭታትና፣ እዚ እዋናዊ ጻውዒት ካብቶም ዝሓለፉ ጻውዒታት ታዕሊም ከቢድን ቀጥታውን ተቓውሞታት ከይገጠሞ ከም ዘይተርፍ ኣተንቢሆም። ደቂ ኣንስትዮ ናብ ተመሳሳሊ ታዕሊም ንምውራደን ኣካል እዚ እዋናዊ መደብ ከም ዝኾነ ወሲኾም ዘረድኡ ምንጭታትና፣ ብፍላይ ነተን ኣብ ብሕታውያን ትካላትን ትካላት ወሃብቲ ኣገልግሎትን ክሰርሓ ዝጸንሓ ዜጋታት ናይ ጻውዒት ወረቓቕቲ ይወሃበን ከም ዘሎ ኣፍሊጦም። እዚ መምህራን ናብ መደበር ታዕሊም ገርገራ ናይ ምውራድ መደብ ንሞራልን ክብርን መምህራን ባይታ ከም ዝዘብጥ ጌርካ፣ ነቲ ናብ ዝተሓተ ብርኩ ወሪዱ ዘሎ ስርዓተ ትምህርቲ ሃገርና ንምቑጻዩ ከም ዝኾነ ዘረድኡ ናይ ቀረባ ተዓዘብቲ፣ ስርዓት ህግደፍ ተማእዛዝነት ህዝቢ ንምርግጋጽ ኢሉ ዘካይዶ ዘሎ ጸወታታት ታዕሊም ኣብ ዝሓጸረ እዋን መሰረታዊ ጠንቂ ንህዝባዊ ተቓውሞ ከይኮነ ከም ዘይተርፍ ይእምቱ። ፕረዚደንት ስርዓት ህግደፍ ኢሳያስ ኣፈወርቂ ኣብቲ ብምኽንያት ሓድሽ ዓመት 2015 ምስ ባሕታውያን ማዕከናት ዜናኡ ዝገበሮ ቃለ መሕትት፣ ብዛዕባ እዋናዊ ጸውዒታት ታዕሊም ህዝባዊ ሰራዊትን ንሱ ዘኸትሎ ዘሎ ማሕበራዊ ጸገማትን ተሓቲቱ ኣብ ዝመለሰሉ፣ ግዱድ ድልውነት ህዝቢ ምርግጋጽ ካብቲ ዜጋታት ክረብሕሉ ዝኽእሉ ክስተታት ንላዕሊ ኣዝዩ ከም ዘገደሶ ደጋጊሙ ምዝራቡ ይዝከር። ስርዓት ህግደፍ ንኩለንትናዊ መሳርዕቲ ዝበዝሐ ክፋሉ ኣብ ሕርሻ ዝነጠፈ ህዝብና ንምውዳእ፣ ክራማት መጸ ተመሳሳልቲ ረበሻታት ሃሰው ምባል ስርሐይ ኢሉ ሒዝዎ ከም ዘሎ ይፍለጥ። ብኻልእ ወገን፣ ዝበዝሑ ካብቶም ቤተሰቦምን ሃገሮምን ክርእዩ ካብ ወጻኢ ዝኣትዉ ዘለዉ ዜጋታትና፣ በቲ ኣብ ዝሰፍሐ ከባቢታት ሃገር ተጋሂዱ ዘሎ ዋሕዲ ኩለንትናዊ ቀረባት ተሰናቢዶም፣ ናይ መገሻ ግዜኦም እናሕጸሩ ይምለሱ ከም ዘለዉ ተገሊጹ። ብፍላይ ኣብ ዓበይቲ ከተማታት ዝረኣዩ ዘለዉ ሕጽረታት ማይን ኤሌክትሪክን ዝኣመሰሉ ማሕበራዊ ኣገልግሎታት፣ ኣዝዩ ኣሰንባዲ ኮይኑ ከም ዘሎ ዝፍለጥ ኮይኑ፣ እዚ ምስ ጋሕማጥ ምሕደራታት እቲ ስርዓት ተዛሚዱ ንወጻእተኛታት በጻሕቲ ሃገር ተስፋ የቑርጽ ምህላዉ ምንጭታትና ኣተሓሳሲቦም። ክቡራት ሰማዕትና፣ ንሎሚ ዝተዳለወ ዜና እዚ ክትከታተልዎ ዝጸናሕኩም እዩ ነይሩ። ምስ ዝተረፈ መደባትና ንሓድገኩም። ሰናይ ምስ ኩልና። ክሓልፍ እዩ፣ ክሓልፍ እዩ ኩሉ፣ ክሓልፍ እዩ፣ ክሓልፍ እዩ ኩሉ። ግደፍ እንዶ ልበይ፣ ግዜ ኣለዎ ባዕሉ። ዘረባ ሰብ ግዲ ትግበረሉ። ክሓልፍ እዩ፣ ግዜ ኣለዎ ባዕሉ። ክሓልፍ እዩ፣ ክሓልፍ እዩ ኩሉ፣ ክሓልፍ እዩ፣ ክሓልፍ እዩ ኩሉ። ግደፍ እንዶ ልበይ፣ ግዜ ኣለዎ ባዕሉ። ዘረባ ሰብ ግዲ ትግበረሉ። ክሓልፍ እዩ፣ ግዜ ኣለዎ ባዕሉ። ክሓልፍ እዩ ኩሉ፣ ግዜ ኣለዎ ባዕሉ። ሰብ ተዛራባይ ክብል እዩ ዝፍጠር፣ ከልዕል ከንብር ነገር ወዲ ነገር። ክሓልፍ እዩ ልበይ ግዲ ትግበረሉ፣ ግዜ ዝፈጠሮ ግዜ ኣለዎ ባዕሉ። ኣኻኻኻይ፣ ኣኻኻ። ባዕላ ሰቒላቶን ረሓቐ፣ ባዕላ ሰንኪታቶን በሓቖ። ብኣቶ ቀለታ ኪዳነ። ቅልዕቲ ደብዳቤ ናብ ክቡር ኣቶ ኢሳያስ ኣፈወርቂ፣ ፕረዚደንት ሃገረ ኤርትራ፣ ኣብ ዘለኻዮ። ክቡር ፕረዚደንት፣ 4 ሓምለ 2015። ኣቐዲመ ሰላምታ የቕርበልካ። ክቡር ኢለ ብምጅማር ብኣኽብሮት ክጽሕፈልካ እንከለኹ፣ ክቡር ከም ነፍሱ የኽብረካ፣ ሕሱር ከኣ መጠን ነፍሱ የሕስረካ ዝብል ምስላ ስድራ ቤትና ኣብ ርእሲ ምዝካረይ፣ ኣነ ክቡር ኢለካ ከም ዘይትኸብር፣ ኣሕሲረካ እውን ከም ዘይትሓስር ኣዳዕዲዐ ስለ ዝፈልጥ እየ። ምኽንያቱ ሰብ ዝኸብር ብግብሩን ብጠባዩን ምዃኑ ስለ ዝኣምን። ብዛዕባ ጥዕናኻ ኮነ ኣብ መነባብሮኻ ዘሎካ ቅሳነት ከይሓተካ ግን፣ ኣብ እትህቦ ቃለ መሕትት ኣዝዩ ዝነኣድ ጥዕና ከም ዘሎካን ኣብ ለይቲ 9 ሰዓት ሙሉእ ከም ትድቅስን ሓቢርካ ስለ ዝነበርካ ጥራሕ እዩ። ንምዃኑ ሎምኸ ከም ቀደምካ ዶ ጥዑይን ቁስንን ኮንካ ኣብ ለይቲ 9 ሰዓት ደቂስካ ትሓድር ኣለኻ? ከምኡ እንተኾይኑ ናይ ብሓቂ ዕድለኛ ኢኻ ማለት እዩ። በልከ ከመይ ኣለኻ? ነዚ ብዛዕባ ኩነታትካ ዘቕርበልካ ዘለኹ ሕቶ፣ ብዙሓት ፍቕሪ ሃገሮምን ህዝቦምን ዘለዎም ሃገራውያን ደገፍቲ መንግስቲ ኮነ ናይ ብሓቂ ብሃገራውነትን ብኒሕን ዝሓስቡ ጠለብቲ ፍትሒ ዜጋታት ኩሎም በዚ ሎሚ ኣብ ሃገርናን ህዝብናን ወሪዱ ዘሎ ስደትን ውርደትን ምብትታንን ከምኡውን ዘንጸላልዎ ዘሎ ደበና ጥፍኣትን ምልሕላሕ ሓድነትን ክድቅሱ ምኽኣል ስኢኖም ለይትን መዓልትን ኣብ ስግኣትን ሻቕሎትን ምስ ጸላእቲ ህዝቢ ኤርትራ ኣብ ምትሕንናቕ ከም ዘለዉ እርእን እሰምዕን ስለ ዘለኹ እዩ። እሞ ንስኻኸ ብወገንካ እዚ ኩሉ ድሕሪ ናጽነት ኤርትራ ተሰዲዱን ተበቲኑን ዘሎ መንእሰይ ጥራሕ ዘይኮነ፣ እቲ በብዕለቱ ኣብ ማእከላይ ባሕሪ ከም ዝጠሓለ ዝንገሮ ዝነበረ ህዝቢ ኤርትራ ክትሰምዕ እንከለኻስ ከመይ ይስምዓካ ከም ዝነበረ ንምግማት ካብቲ ኣዝዩ ዘገድሰኒ ጉዳይ እዩ። ምኽንያቱ ከም መራሒ ሃገር መጠን ብዛዕባ ዝተሰዱ ኮነ ዝተመዛበሉ፣ ብዛዕባ ዝጠሓሉ ኮነ ዝደሓኑ፣ ብዛዕባ ዝሓዘኑ ኮነ ዝተሓጎሱ ሓንቲ ቃል እኳ ወጺኣትካ ሰሚዐ ስለ ዘይፈልጥ። መንግስቲ ኤርትራ ብፍላይ ከኣ ፕረዚደንት ኢሳያስ ናይ ምዝራብ ባህርን ልምድን ከም ዘይብሎም ኣቐዲመ ተማሂረዮ ነይረ እየ። ካልእ እውን ፕረዚደንት ኢሳያስ ኣውራ ዝተብዕን ዝሕይልን ብድሆታትን ተቓውሞታትን ከጋጥሞ እንከሎ እዩ ዝብል ብዝሓለፍክዎ ዝንገረኒ ዝነበረ ጉዳይ እዩ። ይኹን እምበር ንሕና ህዝቢ ኤርትራ ኣብዚ እዋንዚ ቅዋም የብልናን፣ ባይቶ የብልናን። ቅዋምና ንስኻ፣ ባይቶና ንስኻ፣ መራሒና ንስኻ ኢኻ ዘለኻ። ንስኻ እንተዘየዘራሪብካናን ድሌትናን ጸገማትናን ክትርዳእን መፍትሒ ክትረኽበሉ እንተዘይክኢልካ ደኣ እሞ ንመን ኢና ክንነግር? እቲ ህዝቢ ኤርትራ ሓደ ህዝቢ ሓደ ልቢ፣ ከምኡውን መንግስትን ህዝብን ሓደ ኣካል እዩ ዝበሃል ከ ደኣ ኣበይ ኣሎ? ኣብ ሓዘንን ሓጎስን ንህዝቡ ዘይዛረብ መራሒ ደኣኸ ብኸመይ ኢና ክንጠቕሶ? መዓስ ኢኸ ንህዝቢ ክዛረቦን ክሰምዖን? ብኸመይ ኢና ኸ ንሕና ሓላይን መራሕን ሰማዕን ከም ዘሎና ክንተኣማመን ንኽእል? ወይሲ እቲ ዘመስግነካን ዝንእደካን ዝእዘዘካን ጥራሕ እዩ ህዝቢ ኤርትራ? ብዝኾነ ግን ቅዋም ክትግበር፣ ሃገራዊ ኣገልግሎት ኣብ ንቡር ናብ 18 ኣዋርሕ ክምለስ፣ እቲ ተነዲፉ ዝበሃል ዘሎ ሲቪላውን ገበናውን ሕግታት ኣብ ግብሪ ክውዕል፣ እሱራት ከከም ገበናቶም ክዳነዩ፣ ክፍረዱ፣ ዝወጹ እውን ብፍርዲ ክልቀቑ፣ ሰብ ብዘይ ሕጊ ከይእሰርን ኣብ ቤት ማእሰርቲ ኸኣ ብሰብኣዊ ኣተሓሕዛ ክተሓዝን፣ ጉቦን ምጥፍፋእን ክተርፍ፣ ኣብ ልዕሊ ደቂ ኣንስትዮ ጾታዊ ዓመጽ ዝፍጽሙ ደቂ ሃገር ብኸቢድ መቕጻዕቲ ክቕጽዑ፣ ሰብ በብዓቕሙን ፍልጠቱን ኣብ ስራሕ ክዋፈር፣ ነጋዳይ ክነግድ፣ ነዳቓይ ክነድቕ፣ ሓረስታይ ክሓርስ እሞ ብሃገራዊ ክብረቱን መንነቱን ክኾርዕ፣ እዚ ኩሉ ኸኣ ፈቲኻ ዝወሃብ ወይ ጸሊእካ ዝኽላእ ዘይኮነ፣ ዝኾነ ዜጋ ሃገራዊ መሰሉ ምዃኑ ክረጋገጸሉ። እዚ ዝተገልጸ ብሃገራውያን ደገፍቲ መንግስቲ ኮነ ተቓወምቲ ክሕተት ዝጸንሐን ዝሕተት ዘሎን ጠለባት እዩ። ካልእ ኣብዚ ሎሚ ቅነ ኣብ ጀኔቫ ክካየድ ዝቐነየ ናይ ደገፍትን ተቓወምትን ሰላማዊ ሰልፍታት ምስ ተዓዘብካስ እንታይ ኮን ተሰሚዑካ ኸውን? ካብ ህዝብኻ ክንደይ ሰብ ጸሊኡካ ኣንጻርካ ጠጠው ኢሉ ከም ዘሎ ክትዕዘብ እንከለኻ ኣተሓሳሲቡካ ከም ዝኸውን ጥርጥር የብለይን። በቲ ካልእ ከኣ ነቲ ዝድግፈካ ዝነበረ ቁጽሪ ህዝቢ ርኢኻስ ተሓጒስካን ተተባቢዕካን ዶ ትኸውን? በዚ ኮይኑ በቲ ነቶም ህዝብና ብሓድነቱ ጸኒዑ ደው ኢሉ ኣሎ ዝብሉ ካብቲ ባዕላቶም ብዓይኖም ዝርእይዎ ብዝያዳ ነቲ ንስኻ ትብሎ ስለ ዝኣምኑ እቲ ዝቃወመካን ዝኸሰካን ዘሎ ህዝቢ እውን ህዝቢ ኤርትራ ምዃኑ እንተሓቢርካዮም ክርድኦም እዩ እሞ ህዝብና ኣብዚ እዋንዚ ሓድነት ዝበሃል ርሒቕዎ ከም ዘሎ እንተትጠቕሰሎም ኣይምኸፍአን ዝብል እምነት ኣሎኒ። በል እስከ ናይ ዝሓለፈስ ኣይምለስን እዩ እሞ ንግደፎ። ንመጻኢኸ ብኸመይ ኢና ክንቅጽል? ገለገለ ደገፍቲ ነቲ መንግስቲ ንምሕጓስ መንግስትናን መራሒናን ዝገብርዎ ኩሉ ቅኑዕ እዩ ኢሎም ኣብ ሃገር 100 ካብ 100 ጸገም ዝበሃል የልቦን ኢሎም ተዓሚቶም ክድግፉ እንከለዉ፣ ገለገለ ለባማት ግን እወ መንግስቲ ጉድለታት ኣለዎ፣ እንተኾነ ንኸመሓይሽ ኣብ መስርሕ እዩ ዘሎ ብማለት ዝብላዕ ሓሳባትን ርእይቶን የቕርቡ ምህላዎም ከይጠቐስክዎም ክሓልፍ ኣይደልን። እዚ ግን ብርእይቶይ ኩነታት ንምዕራይ ብስምዒቶም ዝብልዎ ዘለዉ እምበር መንግስቲ ክሳብ ሎሚ ኣብዝን ኣብዝን ጌጋ ነይሩና፣ ሕጂ ግን ብኸምዝን ከምዝን ኣመሓይሽናዮ ወይ ከነመሓይሾ ኢና ኢሉ ቃል እውን ኣውፂኡ ይፈልጥን እዩ። እቲ ንሳቶም እቶም ለባማት ደገፍቲ ንምትዕራይ ጌጋታትን ንህዝቢ ንምርግጋእን ንመንግስቲ ንምክልኻልን ብፍላይ ንወጻእተኛታት ክዝርግሕዎ ዝቐነዩ ሓበሬታ ግን ካበይ ከም ዘምጽእዎ መንግስቲ ዘይበሎን ዘይኣመነሉን ነገራት ከይተሰከፉን ከይፈርሑን ብኸመይ ከም ዝዝርግሕዎ እውን ኣዝዩ ዘገርም እዩ። እቲ ንጸላኢ ባህ ከይብሎ ኢልካ ዝዝረብ ንግደፎ እሞ ሃገርና ግን ካብ እንፍጠር ከም ሎሚ ኣቢሉ ከፊእዋን ህዝብና እውን ከም ሎሚ ኣቢሉ ሓሲምዎን ተሸጊሩን ኣይፈልጥን እዩ። ንጉዳይ ሃገርናን ህዝብናን ብዘይ ውግእ ሓድሕድን ብዘይ ደም ምፍሳስን ለውጢ ከተምጽኣሉ እትኽእል ንስኻ ጥራሕ ምዃንካ እናጠቐስኩ ኩሉ ግዜ ካብ ምትሕስሳብካን ምንጋርካን ዓዲ ዘይወዓልኩን ዘይደኸምኩን ከኣ ካብ ባዶ ተበጊሰ ኣይኮንኩን። እዚ ዝዛረቦን ዝጽሕፎን ዘለኹ ንብዙሓት ከም ዘስሕቖምን ፍታሕ ሃገር ካባኻ ምጽባየይ ገለ ናይ ጥዕና ጉድለት ከይህልወኒ ከይተረፈ ዘጠራጥሮም ሰባት ከም ዝህልዉ ኣብ ተመክሮይ ከጋጥመኒ ዝጸንሐ ጉዳይ እዩ። ንስኻ ስምዓዮ ኣይትስምዓዮ፣ ተቐበሎ ኣይትቀበሎ፣ ከም ዜጋ መጠን ከይሓባእኩን ከይሸፈንኩን ዝመስለኒ ጉድለታትካ ክሕብረካ እንከለኹ ናይ ሕልና ዕረፍቲ ስለ ዝረክብ ግን ካልእ ሰብ ብዛዕባይ እንታይ ይብል እንታይ ይኣምን ዝግድሰኒ ኣይኮነን። እዚ ጽሑፈይን ርእይቶይን ግን ኣብ ማህደር ታሪኽ ተመዝጊቡ ንወለዶታት ከም ዝተሓላለፍ እውን እምነተይ እዩ። ብሓጺሩ ብዕድመ ስለ ዝመርሓካ ኸኣ ሎሚ እውን ገለ ምኽሪ እንተለገስኩልካ ኣይከፍእን እዩ ዝብል እምነት ኣለኒ። ኣነ ክነግረካ ዘይኮነስ ናይቶም ብፍርሒ ኮነ ብረብሓ ዝሕግዙኻን ዘጣቕዑልካን ገዲፍካ ቀደም ምስ ህዝቢ ኤርትራ ኣብ ከመይ ኩነታት ኔርካ፣ ሎሚኸ ኣብ ከመይ ኣለኻ? እቲ ሚዛን ክጠፍኣካ ይኽእል እዩ ዝብል እምነት የብለይን። ብኸመይ ብኸምዚ ክትቅጽል ኢኻ ግን እቲ ጉዳይ ንዓኻ ጥራሕ ዘይኮነ ንዓና ንህዝቢ ኤርትራ እውን ኣዝዩ ዘተሓሳስብን ዝትንክፍን እዩ። እቲ ሽግራት ኣዝዩ ስለ ዝሳዕረረ መምለስን መፍትሕን ሓርቢቱካ ጸልሚቱካ ክኸውን ከም ዝኽእል ፍሉጥ እዩ። መፍትሕን ለውጥን እንተዘይጌርካሉን ብኸምዚ ዘለዎ እንተቐጺሉን ግን እንተዘይገዲዱ ንኽመሓየሽ መንገዲ ዘሎ ኣይመስለንን። ውዒሉ ሓዲሩ ኸኣ እቲ ቀዳማይ ተጎዳኢ ንስኻን ስድራ ቤትካን እቶም መሳርሕትኻን ክኾኑ ከም ዝኽእሉ ትስሕቶ ኣይብልን እየ። ከምቲ ባዕላ ሰቒላቶን ረሓቐ፣ ባዕላ ሰንኪታቶን በሓቖ ዝበሃል፣ እዚ ኩሉ ኣብ ዓለም ለኻዊ ቤት ፍርዲ ንኽትቀርብን ክትእሰርን ዝቐርበልካ ዘሎ ክሲ ኸኣ፣ ሰኣን ምስ ህዝብኻ ምዝራብን ምምይያጥን ሕቶታቶም ክትሰምዕ ምድላይን ዝመጸ እምበር፣ ጉዳይ ኤርትራን እቲ ምስ መሳርሕትኻ ዝተፈጥረ ዘይምርድዳእን ንምፍታሕ ኤርትራውያን ዘዝከኣሎም ጻዕርን ድኻምን ገይሮም እዮም። ኣብ ስልጣን ዝነብር ሰብ ስለ ዘየልቦ፣ ንስኻ እውን ደንጒኻ ቀልጢፍካ ምኻድካ ከም ዘይተርፈካ፣ ዕለታዊ ክትዝክሮን ክትዳለወሉን ከም ዝግባእካ ከየተሓሳሰብኩኻ ክተርፍ ኣይደልን። እርክበሉ እየ ክትብል ዓለም ቀዲማ ከም ተርክበካ ክትዝክሮ እውን ዝኸፍእ ኣይመስለንን። ካብዚ ምዩቕ እናበልካ እገለ ደኾን እናበልካ እትነብሮ ዘለኻ ናብራ ኸኣ እዛ ናተይ ድኽነት ተመኒኻን ተማህሊልካን እውን ኣይትርከብን እያ። ብርእይቶይ ኣብ ህዝብኻ ለውጢ ምስ እትገብር ኣብ ህይወትካ እውን ሰላምን ቅሳነትን ክትረክብ ዘጸግም ኣይመስለንን። እታ ትመጽእ ትምጻእ ኢልካ ምስ እትደርቕ ግን እታ ትመጽእ እንታይ ምዃና ኣብቶም ትፈልጦም ኣዕሩኽትኻ ዝነበሩ ርኢኻያ ኢኻ እሞ ሕጂ እውን እቲ ምርጫ ናትካ እዩ። ካብኡ ሓሊፉ ኸኣ እቲ ዘሎ ዘይጥዑይን ዘይሕጋውን ኣመሓድራን ኣነባብራን ሃገርና ብዘይካኻ ዝፈልጦን ከካይዶ ዝኽእልን ሰብን ስለ ዘየልቦ፣ እታ ኣሽሓት መስዋእትን ስንክልናን ከፊሉ ህዝቢ ኤርትራ ዘጥረያ ሃገሩ መፍቶ ጸላእትን ተበለጽትን መሳርሒ ባዕዱን ዝኾኑ ጸረ ህዝቢ ሓይልታት ጠንጢንካያ ከይትኸይድ ዘሰክፍ እዩ። እንተ ብዛዕባ እቲ ናይ ሕቡራት ሃገራት ሰብኣዊ መሰላት መርማሪ ኮሚሽን ዘካይዶ ዘሎ ክስታትን ንቐጻሊ ክገብሮ ኣብ መደባት ሒዝዎ ዘሎ ዕላማታትን ግን ምስ ህዝብኻ እንተፈቲሕካዮ ምንም ዝኸዶ መንገዲ ከም ዘይብሉ ናይ ኬንያ መራሒ ኡሁሩ ኬንያታ ኣብነት እኹል እዩ። ህዝብኻ ጠርኒፍካ ማዕጾኻ እንተትዓጹ ሕቡራት ሃገራት ማዕጾ ሰይሩ ክኣቱ ዝኽእል ሓይሊ ከም ዘይብሉ ልዕሊ ማንም ትፈልጦ ኢኻ። ሓደ ሓደ ሰባት እዚ ኩሉ ኣብ ሃገርና ዝፍጸም ዘሎ ዓመጽን በደልን ኮነ ኢልካ ንሃገርን ህዝብን ንምጥፋእ ምዃኑ ይጫበጡ እዮም። እቲ ዘቕርብዎ ጭብጥታት ክትነጽጎ ዘይከኣል እኳ እንተኾነ፣ ንስኻ ንሃገርናን ህዝብናን ከተጥፍኣሉ እትደሊ ምኽንያት ስለ ዘይርድኣኒ ግን፣ እቲ ጉዳይ ምኽንያቱ ንምፍላጥ ኣዝዩ ይኸብደኒ እዩ። ዝኾነ ይኹን ግን፣ ንሃገርን ህዝብን ብፍላጥ ዝበደለ ብፍትሒ ክፍረድ ከም ዘለዎ ኣነ እውን ዝኣምኖን ዝቕበሎን ኮይኑ፣ ቀታልን መዋትን እንድሕር ተሰማሚዖም ተዓሪቖም፣ ብሕጊ እንዳቦኦም ክድቅሱ ተረዳዲኦምን ነዚ ዝቃወምን ዝነጽግን ሕጊ ከም ዘየልቦ እውን ኩላትና ኣይንስሕቶን ኢና። ካብዚ ኩሉ ክስን ወቐሳን ጽልእን ናጻ ኮይንካ፣ ምስ ህዝቢ ኤርትራ ተዓሪቕካን ተመሳጊንካን ክትመውት ምስ እትመርጽ ግን ዘይከኣል ኣይመስለንን። እንድሕሪ ብልቢ ደሊኻዮን ሰሪሕካሉን ከኣ፣ ህዝቢ ኤርትራ ሓዳግን ኣማኒ ፈጣርን ህዝቢ እዩ። ንስኻ ተኣሲርካ ኮነ ተቐቲልካ፣ ተሓኒቕካ ኮነ ምስ ዘርእኻ ተደምሲስካ ዝረኽቦ ረብሓን ጥቕምን የብሉን። ህዝብና ዝደልዮ ዘሎ እቕረታ ክትሓቶን ንመጻኢ ህይወቱ ብኸመይ ብሰላምን ሓድነትን ክቕጽል ምርጭኡ ክትቅበሎን ስልጣኑ ከተረክቦን እዩ። እዚ ኸኣ እቲ ህዝቢ ናይ መጻኢ ዕድሉን ኣነባብርኡን ብኸመይ ይውስን ንዕኡ ዝግደፍ እዩ። እቲ ዝመጽእ ክፉእ ድዩ ጽቡቕ እኳ እንተዘይፈለጥና፣ ብኸምዚ ንኸዶ ዘለና እንተቐጺልና፣ ውዒሉ ሓዲሩ ፈቲኻ ጸሊእካ ህዝቢ መንዚዑ ስልጣኑ ከም ዝወስድ ታሪኽ ዘረጋገጾ ሓቂ ስለ ዝኾነ ዘጠራጥር ኣይኮነን። እቲ ዝምረጽ ግን ካብ ብሓይሊ ብምርዳእን ብሕድገታትን ምስ ዝኸውን እዩ። እዚ ኸኣ ልዕሊ ኩሉ ንረብሓኻን ንድሕነትካን ምኾነ። ብወገንካ ማዕጾ ተዓጽዩ ስለ ዘሸገሮም እንተዘይኮይኑ ከኣ፣ ነዚ ጉዳይ እዚ ክፈትሑ ከይደቀሱ ዝሓድሩ ንጹሃት ግዱሳት ሃገራውያን ምህላዎም እፈልጥ እየ። ብፍላይ ከኣ ሃገርን ህዝብን ክጉዳእ እንከሎ፣ መንግስቲ ንበይኑ ክነብርን ክቕጽልን ስለ ዘይክእል፣ እቶም ደገፍቲ መንግስቲ ኤርትራ ነቲ እንሪኦን ንዕዘቦን ዘለና ጌጋታት ብዝያዳ ክትእርሙን ነቲ መንግስቲ ከተእምኑን ንሰላምን ንሓድነትን ንለውጥን ክትጽዕሩ ዝግባኣኩም ንስኻትኩም ኢኹም ዝብል እምነት ኣሎኒ። ዘለኣለማዊ ዝኽሪ ነቶም በጃ ሃገር ዝሓለፉ። ቀለታ ኪዳነ። ጡፋ ዘይቐብር ዘሪጉ ሕዛ፣ ሸኻ ዘይነቅስ ከጥፍእ ቃንዛ፣ ሕቖኦም ዘየዘልግል ጀጋኑ ደቃ፣ ተወሊደላ ምባል የብሉን ዳጓ። ዝኸበርኩም ሰማዕትና፣ ካብዚ ቀጺልና ምስ ኣምባሳደር ዓንደብርሃን ወልደገርጊስ ዝገበርናዮ ቃለ መሕትት ከነቕርበልኩም ኢና። ክትከታተሉና ንዕድም። እዚ ድምጺ መድረኽ ኤርትራውያን እዩ። ሕራይ እምበኣር፣ ዝኸበርካ ኣምባሳደር ዓንደብርሃን፣ ብህሉው ኩነታት ሃገርና ክንዘራረብ ፍቓደኛ ብምዃንካ ብስም ሰማዕቲ የመስግነካ። ከምቲ ትፈልጥዎ፣ ኣብዚ ቀረባ ግዜ ዝሓለፈ ወርሒ ሰነ ብፍላይ ኣብ ፖለቲካዊ ኩነታት ኤርትራ ሓደ ዓቢ ነገር ተኸሲቱ ኣሎ። ንሱ ኸኣ ዓሚ ሰነ ዝቖመ መርማሪ ኮሚሽን ኣብ ኤርትራ ግህሰት ሰብኣዊ መሰላት ከም ዘሎ ኣቕሪቡ፣ እቲ ጸብጻብ ባይቶ ሰብኣዊ መሰላት ዘትዩሉ ሓደ ሓድሽ ስልጣንን መዝነትን ሂብዎ ኣሎ። ስለዚ እዚ ሕጂ ሓድሽ ሓላፍነትን ስልጣንን ተሸኪሙ ዘሎ መርማሪ ኮሚሽን እንታይ እዩ ክገብር? ክሳብ ሕጂ ዝተሳለጠ ነገር ከመይ እዩ? ብሕጂ ኸ እንታይ ከሳልጥ? ንባብካ ብዛዕባ እዚ እንታይ እዩ? የቐንየለይ ሳሙኤል። እቲ ጸብጻብ ብሓፈሽኡ እቲ ስርዓት ኣብ ልዕሊ ህዝቢ ኤርትራ ሰፊሕ ጃምላዊ ግህሰት ሰብኣዊ መሰላት ክፍጽም ከም ዝጸንሐ በቲ ጸብጻቡ ኣረጋጊጹ ኣሎ። እቲ ጸብጻብ እቲ ምናልባት ከም ግቡእ ኣብ ኤርትራ እውን ከይዱ ዑደት ገይሩ እቲ ግህሰት ዝፍጸመሉ ዘሎ ቦታታት ዝበሃል፣ ንኣብነት ኣብያተ ማእሰርቲ፣ እቶም ፖለቲካዊ እሱራት፣ እቶም ኣብኡ ዘለዉ ብዘይ ፍርድን ነዊሕ እዋን ተሞቂሖም ዘለዉ ሰባት፣ እቲ ይፍጸም እዩ ዝበሃል ምስቓይ ብምሉኡ ብቐጥታ ንኽዕዘብ ምተገበአ። ግን ብተደጋጋሚ ጠሊቡ እቲ ስርዓት ፍቓድ ስለ ዝኸልከሎ፣ ምእታው ስለ ዝኸልከሎ፣ ኣብ ደገ ጥራይ ብዝረኸቦ፣ ካብ ኤርትራ ወጻኢ ማለት እዩ፣ ብዝረኸቦ፣ ግን ብቐጥታ ካብ ኤርትራ ብዝረኸቦ ሓበሬታ እዩ ኣምጺእዎ። እቲ ሓበሬታ ንኤርትራውያን ንውሽጣዊ ኩነታት ኤርትራ ዝፈልጥ፣ ንእንታይነት ናይ ስርዓት ዝፈልጥ ዋላ ሓንቲ ሓድሽ ነገር የብሉን። ሰባት ለይቲ ካብ ገዝኦም ይውሰዱ፣ ብዘይ ፍቓድ ቤት ፍርዲ ይምቁሑ፣ ኣበይ ከም ዘለዉ ሃለዋቶም ኣይፍለጥን፣ ስድርኦም ክበጽሕዎም ዕድል የብሎምን፣ ተኸሲሶም ቤት ፍርዲ ኣይቀርቡን እዮም፣ ተኸሲሶም ነብሶም ክከላኸሉ ዕድል የብሎምን። ሓንሳእ ምስ ከዱ ከምዚ ዳስ ሓወያ ኣይምለሱን እዮም፣ መላሲ የብሎምን። ነዚታት እዩ ኣረጋጊጽዎ። እዚ ኣይግበርን እዩ ዝብል ኮነ ኢሉ ሓቂ ክኽሕድ ወይ ምእንቲ ረብሕኡ ዘይኮነ ክዛረብ ተዘይኮይኑ፣ እዚ ጭቡጥ ሓቅታት እዚ ዝኾነ ኤርትራዊ ዝፈልጦ ሓቅታት እዩ። ዓርኩ፣ ኣቡኡ፣ ሓወቡኡ፣ ሓትንኡ፣ ጎረቤቱ ዘይተቐጥቀጦ ኤርትራዊ የለን። ስለዚ እዚ መርማሪ ኮሚሽን እዚ ነቲ ኩላህና እንፈልጦ፣ ኩሉ ኤርትራዊ ዝፈልጦ ገበናት እዩ ኣቃሊዑ፣ ሰኒዱ፣ ብወግዒ ንዓለም ኣፍሊጡ። ብዛዕባ ኤርትራ ክዛረብ ከለኻ እኮ ናይ ብሓቂ ዘገርም እዩ፣ ምእማን ዝሰኣን እኮ እዩ። ሰብሲ ተኣሲሩ ን10 ዓመት ሃለዋቱ ኣይፍለጥን። 14 ዓመት ኮይኑ ሕጂ እዞም ላዕለዎት ሓለፍቲ መንግስትን ላዕለዎት መራሕቲ ግንባርን ተቓሊሶም ኣቃሊሶም ሓርነት ዘምጽኡ ሰባት ካብ ዝእሰሩ 14 ዓመት ሓሊፉ። ደሃዮም የለን። ምስ ከዱ ካብኦም ዝሰምዐ የለን፣ ብዛዕባኦም ዝሰምዐ የለን፣ ኣበይ ኣለዉ ዝፍለጥ የለን፣ ብዘይካ ታሕቲ ታሕቲ ከምዚ ዶ ከምዚ ዶ ተባሂሉ ዝዝረብ። ኣብ ቤት ፍርዲ ተኸሲሶም ኣይቀረቡን። ሓደ ሰብሲ እንድሕር ተኸሲሱሲ ኣብ ቤት ፍርዲ ክቐርብ ክኽእል ኣለዎ። እቲ ዝኸስስ ከዓ ጭብጥታቱ ሒዙ፣ እቲ ዝኽሰስ ከዓ ጭብጥታቱ ሒዙ ነብሱ ክከላኸል። ኣብ መወዳእታ ሓደ ገበነኛ ድዩ ንጹህሲ እቲ ቤት ፍርዲ፣ ፍትሒ ዘመሓድር ቤት ፍርዲ እዩ ክውስን ዘለዎ። ሓደ ስርዓት ባዕሉ ይኸስስ፣ ባዕሉ ይኣስር፣ ባዕሉ ይፈርድ፣ ባዕሉ ይቐትል። ነዚ ክውንነት እዚ ኣቃሊዑ እቲ መርማሪ ኮሚሽን። ስለዚ እዚ ንገዛእ ርእሱ እቲ ክፍጸም ዝጸንሐ ገበናትን ግፍዕታትን ብወግዒ ምስናዱ ጠቓሚ እዩ። ኪንኡ ግን እቲ መርማሪ ኮሚሽን እንታይ ኢሉ? ኣብቲ ናቱ መዝነት ዘይነበረ ገበን ኣንጻር ሰብኣውነት ዝብል፣ እዚ ስርዓት እዚ ሲ ገበን ኣንጻር ሰብኣውነት ፈጺሙ ክኸውን ይኽእል ኢሉ። እቲ ጭብጥታት እኮ ኣለዎ፣ ግን ኣብ መዝነቱ ስለ ዘይነበረ ፈጺሙን ኣይፈጸመን ክብል ኣይመረጸን። ሕጂ እንታይ ክገብር? ንዕኡ ንምጽራይ ተመዚዙ ስለ ዘሎ፣ ነቲ ክሳብ ሕጂ ኣኪብዎ ዘሎ ምርኩስ ብምግባር ዘድልዮ ተወሳኺ ሓበሬታ ኣኪቡ። ሰብ እኮ ብዘይ ፍቓድ ቤት ፍርዲ ኣሲርካ መቁሕካ ቤት ፍርዲ ከየቕረብካ ንዓመታት ምእሳር፣ በይኑ ኣብ ሓደ ሸላ ኣጸሚኻ ምሓዝ፣ ካብ ዓለም ምንጻል፣ ካብ ስድርኡ፣ ካብ ኣዕሩኹ፣ ዋላ ካብቶም ምስኡ ተኣሲሮም ዘለዉ ሰባት ምንጻል፣ እዚ እኮ ሓደ ካብቲ ገበን ኣንጻር ሰብኣውነት እዩ። ሰብ ኣሲርካ ምስቓይ፣ ሰብ ክሰርሕ እንዳኸኣለ፣ ሰሪሑ መነባብሮ ከማዕብል፣ ሰሪሑ ኣብ ምዕባለ ሃገሩ ኣበርክቶ ክገብር፣ ሰብ ክሰርሕ እንዳኸኣለ ኣደስኪልካ ኮፍ ኣቢልካ ኣብ ጽርግያታት ከተውዕሎ፣ እዚ ንገዛእ ርእሱ ገበን ኣንጻር ሰብኣውነት እዩ። እዚ ኣይግበርን እዩ ዝብል ኤርትራዊ የለን። ኩላና ንፈልጦ ኢና። ኩሉ ሰብ ዝፈልጦ መቕርቡ፣ ዓርኩ፣ ቤተሰቡ፣ ጎረቤቱ ዝደስከለ ሰብ ዘይፈልጥ የለን። እዚ ንገዛእ ርእሱ ኸኣ ገበን ኣንጻር ሰብኣውነት እዩ። ኮታ እቲ መርማሪ ኮሚሽን ሕጂ እንታይ ክገብር፣ እንታይ ትጽቢት ኣሎ እንድዩ? ነቲ ኣንጻር ሰብኣውነት ገበን ተፈጺሙ ክኸውን ይኽእል እዩ ዝብሎ ጭብጥታት ወሲኹ፣ መዝነቱ ንዑ ንምፍጻም ስለ ዝተዋህቦ፣ መዝነቱ ተጠቒሙ ነዚ ንምርግጋጽ እዩ። ብርግጽ እቲ ዝግበር ዘሎ ግፍዕታት፣ ዝፍጸም ዘሎ ግፍዕታትን ገበናትን ገበን ኣንጻር ሰብኣውነት ድዩ? ከምኡ እንድሕሪ ኮይኑ ኸ እንታይ ዓይነት ኣራሚ ስጉምቲ ምውሳድ የድልዮ? ነዘን ነጥብታት እዚአን እዩ ከረጋግጽ። ኦኬ። ሕራይ፣ እሞ በንጻሩ ኸኣ ከም ዝረኣኻዮ፣ ስርዓት ህግደፍ ነዚ መርማሪ ኮሚሽን ዘቕረቦ ጸብጻብ ኣዋሉታ ሂቡሉ ኣሎ። ሓሶት እዩ፣ ኣብ ኤርትራ ከምኡ ኣይተገብረን፣ ግህሰት ሰብኣዊ መሰል ዝበሃል የለን፣ ኤርትራ ሰላም እያ፣ እቲ ዝብልዎ ዝርዝራት ብዙሕ እዩ። ኣንጻር እዚ ውሳኔ እዚ እውን ሰላማዊ ሰልፊ ከም ዝካየድ ገይሮም እዮም። ብኻልእ ኣዘራርባ እውን፣ ካብ ዘይትፈልጦ መልኣኽ ትፈልጦ ሰይጣን ይሕሸና። ስለዚ ሰይጣን ዓድና ጠባዩን ባህርያቱን ንምቕያር ጥራሕ ንበገስ እናበሉ ብዙሕ ጎስጓስ ይገብሩ ኣለዉ። ኣብ ኩሉ መልስታቶም ከኣኒ ህዝብን መንግስትን ኤርትራ ነዚ ውሳኔ እዚ ኣይተቐበሎን፣ ህዝብን መንግስትን ኤርትራ ነጺግዎ፣ ህዝብን መንግስትን ከምዚ ኢሉ እናበሉ ህዝብን መንግስትን ሓዋዊሶም የቕርቡ ኣለዉ። እሞ ከመይ እዩ ህዝብን መንግስትን ኣበይ እዩ ዝራኸብ፣ ኣበይ እዩ ዝፈላለ? ህዝቢ እኮ እቲ ዝግፋዕ ዘሎ እዩ። እዚ እኮ እቲ እንታይ ትብሎ፣ እዚ ሸፈጥ ናይ ህግደፍን ሰዓብቱን እዩ እምበር፣ እቲ መርማሪ ኮሚሽን እኮ መንግስቲ ኤርትራ፣ ብፍላይ እቲ ስርዓት ኢሳያስ ኣብ ልዕሊ ህዝቢ ኤርትራ ገበናት ይፍጽም ኣሎ እዩ ዝብል ዘሎ። እቲ ህዝብስ ግዳይ ናይ ገበናት እዩ እምበር ክሱስ ኣይኮነን። እዚኣ እኮ ሆሁ እያ፣ ሆሁ ናይ ፖለቲካ እዩ። ሃገረ ኤርትራ ዝበሃል መን እዩ? ኤርትራ ከም ሃገር ምስ ህዝባ፣ ናቱ ሉዓላውነት፣ ናቱ መሬታዊ ሓድነት፣ ናቱ ቀጻሊ ህላወ ዘለዎ ብግዜ ዘይድረት ማለት እዩ። እቲ ሃገረ ኤርትራሲ ኩሉ ግዜ ኣሎ። መንግስቲ ግን እቲ ስልጣን ጨቢጡ ሃገር ዘመሓድር ዘሎ ስርዓት ማለት እዩ። ስርዓት ህግደፍ ማለት እዩ እቲ መንግስቲ። መንግስቲ ከዓ ከም ግቡእ ኣብ ድሩት እዋናት ክመጽን ክኸይድን ምተገብአ። ምርጫ ዝህሉ ስርዓት እዚ ምጸንሐ ዶ ኣይምጸንሐን፣ ምናልባት ስለ ዘይተገብረ ምጸንሐ ኣይምጸንሐን ኢልና ክንካታዕ ኣየድልን። ግን መንግስቲ ይመጽእ ይኸይድ። ሰባት ከዓ ነበርቲ ይኮኑ ንዘለኣለም። ሰባት ከዓ ይውለዱ፣ ይዓብዩ፣ ዋላ ኣብ መስርሕ ይሓሙ፣ ይሞቱ። ስለዚ ሃገርን ህዝብን ነበርቲ እዮም። ከም ህዝቢ ወለዶታት እንዳተተኻኽአ ህዝቢ ከዓ ነባሪ እዩ። እቲ ሃገር ከዓ ኣሎ። ስርዓት ግን ይመጽእ ይኸይድ። መራሕቲ ከዓ ይመጹ ይሓልፉ። ስለዚ እቲ ቀንዲ ዕላማ ናይቲ ጸብጻብ መርማሪት ኮሚሽን መንግስቲ ኤርትራ እዩ ማለት እዩ። ናይ ስርዓት ህግደፍ እዩ ማለት እዩ። እሱ ብኻልእ ኣዘራርባ ስርዓት ህግደፍ ኣብ ልዕሊ ሓፋሽ ህዝቢ ኤርትራ፣ ኣብ ልዕሊ ዝተፈላለየ ክፋላት ህዝቢ ኤርትራ ማእለያ ዘይብሉ ገበናት ክፍጽም ጸኒሑ እያ ትብል ዘላ። እቲ መርማሪ ኮሚሽን እኮ ብዘይ ኣገባብ ኣሲርካ፣ ቤት ፍርዲ ከየቕረብካ፣ ባዕልኻ ከሲስካ፣ ባዕልኻ ጠቂንካ፣ ባዕልኻ ፈሪድካ፣ ባዕልኻ ምሕቃቕ ገበን ኣንጻር ሰብኣውነት እዩ ዝብል ዘሎ ኣይኮነን ዝብል ብጭብጢ ይካታዕ። ኣማእት ተጋደልቲ ሰሪሖም ሃገር ኣብ ምምዕባል ዓቢ ኣበርክቶ ክገብሩ ዝኽእሉ፣ ካብ ስርሖም ብዘይፍለጥ ምኽንያት ደስኪሎም ኮፍ ኢሎም ይውዕሉ ኣለዉ። ከፍርዩ እንዳኸኣሉ ኮፍ ኢሎም ይውዕሉ ኣለዉ። እዚ ንገዛእ ርእሱ ገበን ኣንጻር ሰብኣውነት እዩ። እቲ ስርዓት ንደቂ ሰብ ዝበቅዕ መዕቆቢ ንኹሉ ኣባል ሕብረተሰብ ኤርትራ ከረጋግጽ ዝግብኦ፣ ነቲ ባዕሉ ፋሕተርተር ኢሉ ብቆርበት ኣስናኑ ዝሰርሖ ኣባይቲ ኣብ ምዕናው ይርከብ። ኣባይቲ እንዳማትካ፣ ኣብ መሬቱ፣ ኣብ ሃገሩ ዝሰርሖ ኣባይቲ ኮነ ኢልካ ብመደብ ምዕናው ገበን ኣንጻር ሰብኣውነት እዩ። ኣባይቲ ኣይዓኑን ኣሎ ዝብል ሰብ ኣሎ? ዝብል ተልዩ ወይ ዘይፈልጥ ወይ እናረኣየ ከም ዘይረኣየ ክኸይድ ዝደሊ ጥራሕ እዩ። እዚታት እኳ እዩ እቲ ገበን ኣንጻር ሰብኣውነት ዝበሃል። እቲ ስርዓትሲ ኣብ ልዕሊ ህዝቢ ገበን ኣይፍጽምን ኣሎ ዝብል እንድሕር ኮይኑ፣ ብዘይ ኣገባብ ኣይኣስርን እዩ፣ ብዘይ ኣገባብ ሞቂሑ ሰባት ብህይወቶም ኣይቀብርን እዩ። ዒራዒሮ እኮ መቓብር ሰባት ብህይወቶም ከለዉ እዩ። ናይ ብሓቂ እዞም ሰባት እዚኣቶም ምስ ተኣስሩ ደሃዮም እኮ ኣይተሰምዐን። ስድራ ቤቶም እኮ ክበጽሕዎም ዕድል ኣይረኸቡን። ኣብ ምንታይ ዓይነት ኩነተ ጥዕና ኣለዉ እኮ ዝፈልጥ የለን። ተጣበቕቲ መሰል ደቂ ሰባት እኮ ከይዶም ኩነታቶም ክዕዘቡ ኣይተፈቕደሎምን። ሕጂ እዚታት እዩ ክረጋገጽ፣ ነዚታት ከም መዝነት ተቐቢሉ ኣሎ። እዚ ተፈጺሙ ዶ ኣይተፈጸመን? ከም ተፈጸመ ዳ ንሪኦ እንደ የለናን። ዋላ ጽባሕ ንግሆ ገበን ኣብ ኣንጻር ሰብኣውነት ተፈጺሙ ዝብል ውሳኔ ክመጽእ ከሎ፣ ኖ ሓሶት እዩ ገለ ክብሉ ክእሉ እዮም። እዚ ንፈልጦ ነገራት እዩ ጽባሕ ንግሆ እውን ብወግዒ ክረጋገጽ ክስነድ። ስለዚ እቲ ስርዓት ንፕሮፓጋንዳዊ ሃልኪ እንተዘይኮይኑ፣ ባዕሉ ዝፍጽሞ ዘሎ ገበናትሲ ብዛዕባኡ ኣይፈልጥን ኢሉ ክዛረብ፣ እቶም ነዚ ገበናት እዚ ክኽውሉ ዝፍትኑ መሳርሒ ናይ ስርዓት ኮይኖም ሆ ዝብሉ ዘለዉ ኸዓ ወይ ብረብሓ ወይ ብዝኾነ እምበር ሓቂ ሒዞም ኣይኮኑን። ኦኬ። ሓቅታት ኩሉ ሰብ ፈልጦ፣ ግዳይ ናይዚ ሓቅታት እዚ ኸዓ ህዝቢ ኤርትራ ብዓብዩ እዩ። ዘይተተንከፈ፣ ዘይተበደለ ክፋል ሕብረተሰብ ኤርትራ የለን። ሕራይ። መቸም ከም ዝተኸታተልካዮ ኣብ ዝሓለፈ እዋን ኣብ ጄኔቫ ብ26 ሰነ 2015 ደላይ ለውጢ ተቓላሲ ህዝቢ ሆጭ ኢሉ ንጸብጻብ መርማሪት ኮሚሽን ብምድጋፍ ውዕዉዕ ሰላማዊ ሰልፊ ኣካይዱ ነይሩ። በንጻሩ እውን ስርዓት ህግደፍ ካብቲ ብማሕበረሰብ ዓለም ዝቐርበሉ ዘሎ ክስን ክፉኡ ዘቃልዐ መጽናዕታዊ ጸብጻብ ናይ መርማሪት ኮሚሽን ንምህዳም ዝተፈላለየ ምስምስ እናገበረ ክጎላብቦ ፍትን ኣሎ እሞ፣ እዚ ኣብ ዝሓለፈ ግዜ ኣብ ጄኔቭ ዝተኣከበ ደላይ ፍትሒ ዜጋ ብኸመይ መንገዲ ነዚ ጀሚርዎ ዘሎ ስርዓት ህግደፍ ናይ ምቅላዕ ወፍሪ ከበራትዖን ክቕጽሎን ይኽእል ትብል? እንታይ ርእይቶ ኣለካ ብዛዕባ እዚ? እንታይ መስለካ፣ ህዝቢ እኮ ምናልባት በዛ ኣጋጣሚ እዚ ብርክት ዝበለ ምትእኽኻብ ገይሩ ቁጥዑ ገሊጹ። እዚ ቁጥዐ ከዓኒ ሓንሳእ ብልጭ ኢሉ ዝጠፍእ ዘይኮነስ ዝቕጽል ናብ ውዱብ ቃልሲ ኣንጻር ስርዓት ዝቕየር ክኸውን ክኽእል ኣለዎ። እቲ ስርዓት ዝወደቦ ክንደይ ከም ዝነበረ ብዝሑ ርኢናዮ። እሱ ኸዓ ብክንደይ ምፍርራሕን መሳለጥያታት ብምቕራብን ከም ተገብረ ኩሉ ሰብ ፈልጦ እዩ። እዚ ግን ብገዛእ ድልየቱ፣ ብገዛእ ዓቕምታቱ፣ ብናቱ ተበግሶ ዝተገብረ ዝተዓጻጸፈ ቁጽሪ። እዚ ንገዛእ ርእሱ እቲ ስርዓት ክሳብ ክንደይ ንጹል ከም ዘሎ። ኣብ ውሽጢ እኮ እዚ ስርዓት እዚ ጽሉእ ፍንፉን እዩ። መራሒኡ ፍንፉን እዩ። ከምቲ ኣብ 91 ክንኣቱ ከለና ከም ጅግና ዝተቐበሎ ህዝቢ፣ እቲ ኩሉ ዝነበረ ባዕሉ ሓሽሽዎ እኳ እዩ። ሕጂ ብኣንጻሩ ፍንፉን ጽሉእ በዚ ሓልፍ ተኾይኑ ከ፣ እዚ ኸዓ ገጸ ርሓቕ ዝብሎ እምበር፣ ቁልሕ ኢሉ ዝጥምቶ ሰብ እውን የብሉን። ሕጂ ዋላ ዓንተ እውን ዘይጠቐስኩልካ፣ ደረት ኣልቦ ሃገራዊ ኣገልግሎት ብዘይ ብቑዕ ደሞዝ ንገዛእ ርእሱ ኣብቲ መርማሪት ኮሚሽን ንገዛእ ርእሱ እውን ከም ዘመናዊ ጊልያነት ተገሊጹ ዘሎ። እዚ ንገዛእ ርእሱ እኮ ገበን ኣብ ልዕሊ ሰብኣውነት እዩ። ኤርትራውያን ኣብ ምድረ በዳ ሰሃራ ጠፍኡ ኣለዉ፣ ብኮልቦ ዲሶሎ ወይ ከዓ ወቕዒ ፀሓይ በሎ። ኣብ ማእከላይ ባሕሪ ጥሕሉ ኣለዉ። ኣብ ሲናይ ግዳያት ናይ ነጋዶ ኮላሊት፣ ነጋዶ ጸላም ከብዲ ኮይኖም ኣለዉ። ጠንቂ ናይዚ መን እዩ? እዚ እኮ ገበን ኣብ ልዕሊ ሰብኣውነት እዩ። ክራይም ኤጌንስት ሁማኒቲ ዝበሃል። ሕጂ እቶም ዝገበሩ ብቐጥታ ፍጹም ኣለዉ። ግን እቲ ንኤርትራውያን ኣብ መጻኢ ዘለዎም ተስፋ ኣጸልሚቱ፣ ነታ ዓዲ ሰብ ክነብረላ ናብ ዘይክእል ምድራዊ ሲኦል ቀይሩ ዘሎ ስርዓት እዚ እኮ እዩ ጠንቂ። እዚ ኸዓ ንገዛእ ርእሱ እቲ መርማሪ ኮሚሽን እንታይ ከም ዝብል ደኣ፣ ዓመት ንጽበዮ እምበር፣ እዚ እኮ ንገዛእ ርእሱ ገበን ኣብ ልዕሊ ሰብኣውነት እዩ። ኤርትራውያን ሰባት ኣይኮኑን፣ ከም ስርዓት እዚ ድላይ ክገብሮም ይኽእል እዩ ዝብል እንተሎ፣ ምናልባት እቲ ገበን ኣብ ልዕሊ ኣንጻር ሰብኣውነት ንኤርትራውያን ምልከትኒ ኢሉ ክማጎት ይኽእል ይኸውን። ግን ንሕና ኤርትራውያን ከም ካልእ ህዝብታት፣ ከም ካልኦት ህዝብታት ሰባት ኢና። ኣብ ልዕሌና ዝፍጸም ገበን ከዓ ገበን ኣንጻር ሰብኣውነት እዩ። እዚኣ ዘይክሕድ ሰብ፣ እቲ ኩሉ፣ እቲ ስርዓት እዚ ብቐጥታ ዝፍጽሞን ብተዘዋዋሪ ጠንቂ ናቱ ኮይኑ ዝፍጸም ግፍዕታትን ተሰካሚ ሓላፍነታት ናይቲ ኩሉ እዩ። ኦኬ። ሕራይ፣ ዳርጋ ብዙሕ ኣጠቓሊልና ኣለና፣ ብዛዕባ እዚ መርማሪት ኮሚሽንን ባይቶ ሰብኣዊ መሰላት ኣብ ልዕሊ እዚ ጉዳይ ዝወሰኖን። ኣብ ዝሓለፈ ግዜ ዝገበርናዮ ቃለ መሕትት፣ ትዝክሮ እንድሕር ኮንካ ወይ ከም ዝዝከር፣ ኤውሮጳዊ ሕብረት ንኤርትራ ዝተወሰነ ገንዘብ ኣብ ልምዓት ዝውዕል ሓገዝ ክህብ መደብ ከም ዝነበሮ ተዘሪቡሉ ነይሩ። ስለዚ እቲ ኤውሮጳዊ ሕብረት ንኤርትራ ክህቦ ዝተሓስበ ሓገዝ፣ ናይ ልምዓት ሓገዝ፣ ኣብ ከመይ ደረጃ ኣሎ? ኣብ ከመይ ኩነታት ኣሎ? ብዛዕባኡ እንታይ ሓበሬታ ክትበና ምኽኣልካ? እቲ ሓገዝ ንገዛእ ርእሱ ብፍላይ ንኤርትራ ዘይኮነስ፣ ኤርትራ ከም ኣባል ናይዚ ኣፍሪካ፣ ካሪቢያን፣ ፓሲፊክ ዝበሃል ጉጅለ ሃገራት ምስ ኤውሮጳዊ ሕብረት ዘለዎ ሽርክነት ኣብ ነፍሲ ወከፍ 5 ዓመት ዝስላዕ ዓቐን ገንዘብ ኣሎ። ንኣተገባብርኡ ዝምልከት ግን ምስታ ሃገር፣ ምስቲ መንግስቲ ጥራይ ዘይኮነ፣ እቲ ሃገር መንግስቲ ጥራይ ኣይኮነን፣ እቲ ሃገር ህዝቢ ኸ ኣሎ። ደይ መንግስታዊ ውድባት ኣለዋ፣ ሲቪካዊ ማሕበራት ኣለዋ፣ ዝተፈላለየ ሞያዊ ማሕበራት ኣሎ፣ ቤት ምኽሪ ንግዲ ኣሎ። ኮታ ዝተፈላለየ ኣብቲ ሃገር ዘሎ ምድባት ናይ ኣወዳድባ ወይ ክፋላት ናይ ህዝቢ ክሳተፎ ዝግባእ ልዝብ እዩ። ኣብ ኤርትራ ግን ሓደ ካብቲ ቀንዲ ጸገማት እቲ ስርዓት ናይ ኩሉ ወካሊ ኢሉ ንኩሉ ገቢቱ ኣብ ኩሉ ክዛረብ ስለ ዝፍትን፣ ብኸምኡ ጸኒሑ። ሕጂ ግን እሱ ንበይኑ ዝውድኦ ጉዳይ ኣይኮነን። ኣብቲ መጀመርያ ኣብ ሓሙሽተ ጽላታት ወይ ሰክተር እዩ ተሓሲቡ ነይሩ። ኣስታት 200 ሚልዮን እዩ እቲ ናይ ኤርትራ ስልዒት። ኣብዚ ሓደ ንጸዓት፣ ካልኣይ ንትምህርቲ፣ ንውሕስነት መግቢ፣ ንትሕተ ቅርጺ ወዘተ ተባሂሉ እዩ ተዳልዩ ነይሩ። ከምኡ እውን ከም ሓሙሻይ ጽቡቕ ምሕደራ ወይ ግቡእ ምሕደራ፣ ጉድ ጋቨርናንስ ዝበሃል። ከምዚ ኢሉ ተበጊሱ ከብቅዕ ግን ኣብ መወዳእታ እቲ ስርዓት ንሕና ኣብ ሓንቲ ጥራሕ ኢና፣ ኣብ ጸዓት ጥራሕ ኢና ንደሊ። ከምኡ እውን፣ ንማለቱ ኣብቲ ምሕደራ ወይ ጋቨርናንስ፣ እቲ ካልእ ግን ኣየድልየናን እዩ ስለ ዝበለ፣ እምበኣር እዚ ቀሪቡ ዘሎ ንሕና ኣይንቕበሎን ኢና፣ እንደገና ኣዳልውዎ። እቲ ኣትዩ ዝነበረ መጀመርያ ውሕስነት መግቢ፣ ትምህርቲ፣ ትሕተ ቅርጺ እውን ክኣቱ ኣለዎ ተባሂሉ እንደገና ናብኡ ተመሊሱ ኣሎ ማለት እዩ እቲ ሰነድ። ስለዚ እዚ ኣብ መስርሕ ልዝብ እዩ ዘሎ፣ ውዱእ ነገር የለን። ንሕና ኣብ መንጎ ኤርትራ ከም ሃገርን ኣብ መንጎ መንግስቲ ኤርትራ ከም ስርዓት ህግደፍን ህዝቢ ከዓ ከም ብዓብዩ ከም ህዝቢ ኤርትራን ዘሎ ፍልልያት መሚና ኢና ንርኢ። እቲ ሃገርን እቲ ህዝብን እቲ ስርዓት ንነብሱ ነጺሉ ነቲ ሃገርን ህዝብን ኣነጺልዎ ኣሎ። ሕጂ ንሕና እቲ ተነጽሎ ኣብ ስርዓት ጥራይ ከድህብ፣ እቲ ህዝብን ሃገርን ንኸይንጸል። ምኽንያቱ ኣንተ ከም ዝበልኩኻ ስርዓት ሓላፊ እዩ፣ ህዝብን ሃገርን ነባሪ እዩ። ሕጂ ህዝቢ ኤርትራን ሃገር ኤርትራን ግቡእ ኣህጉራዊ ቦትኦም ንኽሕዙ፣ ዘለና ድልየትን ጻዕርን ኣብ ቦትኡ ሃልዩ፣ እቲ ስርዓት ግን ነፍሱ ነጺሉ ስለ ዘሎ ክሕቆፍ ዘይኮነስ ዝያዳ ክንጸልን ጸቕጢ ክግበረሉን ዘለዎ ስርዓት እዩ። እቲ ሓገዝ ገለ ዝበሃል ንፕሮፓጋንዳዊ ሃልኪ እንተዘይኮይኑ ብዙሕ ትርጉም ዘለዎ ኣይኮነን። ካብ ምንታይ እዮም ዝብገሱ ዘለዉ እዞም ኤውሮጳዊ ሕብረት እንድሕር ኢልካ፣ ሓደ ዋሕዚ ስደተኛታት፣ ብፍላይ ኤርትራ ንእሽተይ ሃገር ክነሳ ካልኣይቲ ዝዓበየ ምንጪ ናይ ስደተኛታት ኮይና ኣላ። ኤውሮጳዊ ሕብረት እኮ ጠፊእዎ ኣይኮነን፣ ወይ እቶም ኤውሮጳዊ ሕብረት ክትብል ከለኻ ብድፍኑ ኮሚሽን ኣሎ፣ ፓርላማ ኣሎ፣ እቲ ቤት ምኽሪ ኣሎ፣ እተን ኣባል ሃገራት ማለት እዩ። ሰለስቲኡ ከምቲ ንሶም ምስኦም ዝራኸቡ ንሕና እኮ ምስኦም ንራኸብ ኢና። እንታይ ማለት እዩ እዚ? እንድሕሪ ደኣ እዚ ሓገዝ እዚ ክኸይድ ኮይኑ፣ እቲ ዋሕዚ ናይ ስደተኛታት እንድሕሪ ደኣ ክንኪ ኮይኑ ወይ ክፍታሕ ኮይኑ፣ እቲ ጠንቂ ክእለ ክኽእል ኣለዎ። እቲ ጠንቂ እንታይ እንድሕር ኢልካኒ፣ ሓደ ካብኡ እዚ ማእለያ ዘይብሉ ፖለቲካዊ ጭቆና ኣብ ልዕሊ ህዝቢ ኤርትራ። ናቱ መርኣያታት እንታይ እዩ? ደረት ኣልቦ ሃገራዊ ኣገልግሎት። እዚ እኮ ፖለቲካዊ ሽግር እዩ ብመሰረቱ፣ ፖለቲካዊ ውሳኔ እዩ። ሰባት ኣሲርካ ቤት ፍርዲ ዘይምቕራብ፣ ንሕልፈት ዋላ ንሓንሳእሲ ብህይወቶም ምቕባር፣ እዚታት እኮ ግፍዕታት እዩ። ስለዚ እቲ ጠንቂ እንተዘይተኣልዩ፣ እቲ ዋሕዚ ደው ክብል ስለ ዘይኮነ፣ እቲ ጠንቂ ንኽእለ ከኣኒ እቲ ስርዓት መሰረታዊ ለውጥታት ክገብር ኣለዎ። መሰረታዊ ለውጥታት ክገብር ስለ ዘይክእል ከኣ ክቕየር ክኽእል ኣለዎ። ሕራይ፣ ሓንቲ ነገር እንታይ ኢልካ ኣለኻ? ህዝብን መንግስትን ኤርትራ ፈላሊና ክንሪኦ ክንክእል ኣለና። ስለዚ ህዝቢ ኤርትራ ከም ዝሕቆፍ፣ ስርዓት ከኣ ከም ዝንጸል እናገበርና ኢና ክንከይድ፣ ወይ ከኣ ከምኡ እዩ ክኸውን ዘሎ ኢልካ እሞ፣ እንድሕር ደኣ እቲ ስርዓት ነታ ሃገር እቲኣ የመሓድራ ኣሎ ኮይኑ፣ ንህዝቢ ኤርትራ ክሳብ ሕጂ ካብ ዝኾነ ይኹን ዝርከብ ሓገዛት በሎ እቶት፣ ጸጋታት ከመቓርሕን መነባብሮኡ ከመሓይሽን ኣይፈተነን። እሞ ሕጂ ብዝኾነ ይኹን መንግስታዊ ትካላት ይኹኑ፣ ኤውሮጳዊ ሕብረት፣ ካልኦት እውን ዝወሃብ ናይ ኤርትራ ሓገዝሲ መጨፍለቕን መቐጥቀጥን ናይቲ ህዝቢ ዶ ክኸውን ኣይክእልን? እወ እሞ ከምኡ ንኸይከውን እዩ እኳ እቲ ጻዕሪ። እንታይ ማለት እዩ ሕጂ ሓገዝ ክወሃብ እንድሕር ኮይኑ፣ ንኣብነት እቲ ሽግር ናይ ኤውሮጳውያን እኮ እዚ ካብ ተራ ሰባት፣ ካብ ህዝቢ ዝመጾም ዘሎ ጸቕጢ፣ ነቶም ፖለቲካዊ መራሕቲ፣ ስደተኛታት ዋሕዚ በዚሑና፣ ስራሕና ኣሕዲጉና ኣለዉ፣ ኣብቲ ናትና ማሕበራዊ ኣገልግሎታት ይጫረቱና ኣለዉ፣ ዘይሰርሕሉ ረብሓታት ይረኽቡ ኣለዉ፣ ገለ ዝብል ጸቕጥታት መጾም ስለ ዘሎ እዩ እቲ ቀንዲ። ካብዚ እዮም ዝብገሱ፣ ካብ ናቶም ውሽጣዊ ኩነታት እዮም ዝብገሱ ዘለዉ። ነቲ ዋሕዚ ጠጠው ከብልዎ እንድሕር ኮይኖም ከኣ፣ እቲ ጠንቂ ናይቲ ዋሕዚ ኮይኑ ዘሎ ኣብ ኤርትራ ክእለ ክኽእል ኣለዎ። ሕጂ እቲ ሓገዝ ክኸይድ እንድሕር ኮይኑ፣ ሕጂ ንኣብነት ከመይ ገይሩ ኣብ ጥቕሚ ህዝቢ ኤርትራ ውዕል እንድሕር ኢልካ፣ ሓደ ሃገራዊ ኣገልግሎት ናብቲ ሕጋዊ መስርሑ ክምለስ ክኽእል ኣለዎ። እቲ ኣዋጅ ናይ 1994 ከም ዝብሎ ንዓመትን ፈረቓን፣ 6 ወርሒ ወተሃደራዊ ታዕሊም፣ ዓመት ከኣ ናጻ ኣገልግሎት። ብምሉኡ ነዚኤን ዝፈጸመ ብቕጽበት ክልቀቕ ክኽእል ኣለዎ። እቲ ስርዓት ነዚ ናብቲ ሲቪል ሕብረተሰብ፣ ናብቲ ሲቪል ቁጠባ ከወሃህድ ወይ ከእቱ፣ ናብኡ ክመልስ ዓቕሚ ስለ ዘይብሉ፣ እቲ ሓገዝ ሕጂ ንምጥያስ ናይዚ ንነዊሕ እዋን ብዘይ ኣገባብ ኣብ ሃገራዊ ኣገልግሎት ተቖሪኑ ዝጸንሐ ክውዕል ይኽእል ማለት እዩ። እንታይ ማለት እዩ እዚ? ማእከላት ስልጠና፣ መበገሲ ገንዘብ፣ ሲድ ማኒ ዝበሃል ኣሎ። ዝተፈላለየ ትካላት ንኽገብሩ፣ ንዖም ንናቶም ህይወት ኣብ ምምሕያሽ፣ ንናቶም ህይወት ኣብቲ ንቡር ሲቪላዊ ቁጠባ ተርኦም ከም ዝሕዙ ኣብ ምግባር ክውዕል ይኽእል። ብቐጥታ ኣብ ኢድ መንግስቲ ዘይኮነ፣ ኣብ ኢድ ስርዓት ዘይኮነ፣ እዚ ብቐጥታ ናብቶም ግዳያት ኮይኖም ዝጸንሑ ህይወቶም ንምጥያስን ሰላማዊ መነባብሮኦም ንምቕጻልን ዘኽእል ሓገዝ ክወሃብ ይኽእል እዩ። ነዚ ንሕና ተቓውሞ የብልናን። ይከኣል ድዩ እዚ? ነዚ ክስርሓሉ እንታይ? ይከኣል፣ ኣብቲ ኮንዲሽን ኢኻ፣ ኣብቲ ኩነት ኢኻ እኮ ትእትዎ። ኦኬ። እቲ ሓገዝ እኮ ኩነታዊ እዩ። እቲ ሓገዝ ተሰሊዑ ኣሎ። እቲ ዝተሰልዐ ኸ ኣበየናይ ጽላታት፣ ክንደይ፣ ኣበይ፣ ብኸመይ፣ እዚ ኸኣ ኣካል ናይቲ ልዝብ እዩ። ሕጂ እቲ ልዝብ እዚ ኣንፈት እዚ ሒዙ ንክኸይድ ንሕና ንደፍእ ኣለና። ሕጂ እቲ ስልዒት ንኤርትራ ከም ኤርትራ ንሃገር ክጸንሕ እንድሕር ደኣ ክትግበር ኮይኑ፣ ኣብዚ እዋን እዚ ኸኣ ብቐጥታ ኣብ ረብሓ ናይቲ ህዝቢ ክውዕል። ካልእ ንትምህርቲ፣ ትምህርቲ እኮ ሕጂ ባይታ ዘቢጡ ኣንቆልቂሉ ኣሎ። ዋላ መባእታ፣ ማእከላይ፣ ካልኣይ ደረጃ ኣብያተ ትምህርቲ ባይታ ዘቢጡ ኣሎ። ካብኡ ሓሊፉ እቲ ላዕለዋይ ትምህርቲ ዝበሃል፣ እታ ሓንቲ ዝነበረት እንኮ ዩኒቨርሲቲ ዓጽያ፣ እቲ ትካላት ላዕለዋይ ትምህርቲ ዝበሃል ብደረጅኡ፣ ብዓቐኑ፣ ብዓይነቱ ካልኣይ ደረጃ ዘይበቅዕ እዩ። መጻኢ ናይዛ ሃገር ምስ ትምህርቲ ዝተኣሳሰር እዩ። መንእሰይ ብትምህርቲ፣ ብዘመናዊ ስነ ፍልጠት፣ ብዘመናዊ ስነ ኪነት እንተዘይተኾስኪሱ፣ ክእለትን ፍልጠትን ኣማዕቢሉ መነባብርኡ ንምምሕያሽ ጥራይ ዘይኮነ፣ መነባብርኡ እንዳመሓየሸ ሃገሩ ኣብ ምምዕባል ዘበርክተሉ ዓቕሚ ክሃንጽ ክኽእል ኣለዎ። ሕጂ ንስርዓተ ትምህርቲ ንምምሕያሽ ዝመጽእ ሓገዝ ብቐጥታ፣ ግን ሓደ ካብቲ ኩነት ከኣ ትምህርቲ ካብ ውትድርና ክፍለ፣ ትምህርቲ ግቡእ ሲቪላዊ መልክዖ ክሕዝ፣ እዚ ከም ኩነት እንድሕር ክትግበር ኮይኑ ከኣ ኣብ መዓላ ናይቲ ህዝቢ ክውዕል ይኽእል እዩ። ኮታ ብቐንዱ እቲ ንኤርትራ ከም ሃገር እዩ ተሰሊዑ እምበር ነቲ ስርዓት ኣይኮነን። ከምቲ ዝበልካዮ ግን እቲ ሃገር ኣብ ትሕቲ ሓደ ምልካዊ ስርዓት ስለ ዘሎ ብመንገዲ ምልካዊ ስርዓት እዩ ዝወሃብ ማለት እዩ። ምኽንያቱ እሱ ኣነ እየ ሕጋዊ ወኪል ኢሉ ስለ ዝጣበቕ፣ ስልጣን ብሓይሊ ጨቢጡ ክሳብ ዘሎ ከኣ ከም ሕጋዊ ወኪል ስለ ዝረአ ኣብ ኣህጉራዊ ዝምድናታት፣ ኣህጉራዊ ዝምድናታት ዝምድናታት ኣብ መንጎ ሃገራት እዩ እምበር ኣብ መንጎ ህዝብታት ኣይኮነን። ከምኡ ስለ ዝኾነ ግን ንሕና በቲ ዘሎ ተኽእሎታት ናይ ብዙሕ ዝመዳዩ ርክባት እቲ ሃገር ግቡእ ቦትኡ ሒዙ ክጸንሕ፣ ምኽንያቱ ጽባሕ ለውጢ ዝመጸሉ እዋን እውን እቲ ግቡእ ቦታ ንዑ ንኸተምልስ ካብ ትቃለስ ካብ ሕጂ ዓቂብካ ክትጸንሕ፣ ኣብ ልዕሊ ስርዓት ግን ጸቕጢ ክተርር፣ እቲ ስርዓት ብዝያዳ ክንጸል፣ እንድሕሪ ደኣ ሓገዝ ክወሃብ ኮይኑ ከኣ ብቐጥታ ኣብ መዓላ ናይቲ ህዝቢ ብናይ ባጀት ብደገፍ፣ ባጀታዊ ደገፍ ወይ ብናይ ወጻኢ ባጤራ፣ ነዚ ናይ ንግዲ ባላንስ ኦፍ ፔይመንት ሳፖርት ዝበሃል ኣሎ። ብኸምኡ ዘይኮነ ብፕሮጀክት መልክዕ፣ ንኣብነት ፕሮጀክት ምጥያስ ናይዞም ልዕሊ 18 ኣዋርሕ ዘገልገሉ ተባሂሉ ሓደ ማዕከን ገንዘብ መጺኡ ንናቶም ስልጠና፣ ንናቶም ትካላት፣ ንናቶም ኮታ ከመይ ጌርካ ናብቲ ንቡር ቁጠባዊ ህይወት ትመልሶም፣ ንቡር መነባብሮኦም ዘመሓይሽሉ፣ መነባብሮኦም እንዳመሓየሹ ከኣ ኣብ ልምዓት ሃገር ዝሳተፍሉ መንገዲ ከመይ ጌርካ ትሃንጽ፣ ከም ኣብነት እየ ዝብለካ ዘለኹ። ኦኬ። ትምህርቲ ከመይ ጌርካ ትሕድሶ፣ ካብ ውትድርና ፈሊኻ ናይ ብሓቂ ግቡእ ቦትኡ ተትሕዞ፣ ኣብ ከምዚ ዝመጽእ ሓገዝ ከኣ ንረብሓ ህዝቢ ኤርትራ ክውዕል እዩ። ውሕስነት መግቢ ብሓፈሽኡ፣ ኣብ ከምዚታት ብቐጥታ ነቲ ህዝቢ ዝጠቅም፣ እንድሕሪ ኣብ መዓላ ረብሓ ናይ ህዝቢ ዝውዕል እንድሕሪ ኮይኑ፣ ከምኡ ንክግበር ከኣ ብቅድመ ኩነታት እዩ ዝመጽእ። እቲ ቅድመ ኩነታት ዘየማልእ እንድሕሪ ኮይኑ፣ ሕጂ እቲ ስርዓት፣ እቲ ዝተባህለ፣ እቲ ንሃገረ ኤርትራ ዝተሰልዐ ዓቐን ገንዘብ እውን ኣይረኽቦን እዩ ማለት እዩ። ሓሳድ ስለ ዝኾነ ግን፣ ኣብ ክንዲ ህዝቢ ክረብሕ እንድሕሪ ኮይኑስ፣ ደሓን ይትረፈኒ እዩ ክብል። ኦኬ። ሕራይ፣ ኣብዚኣ ሕጂ ክትምልስ ከለኻ፣ መቸም እቲ መንግስቲ ብሓይሊ ስልጣን ሒዙ ስለ ዘለዎ፣ ከም ሕጋዊ ወኪል ናይ ህዝቢ ኤርትራ ኮይኑ ምስ ማሕበረሰብ ዓለም ክራኸብ መንገዲ ኣለዎ። በቲ ሓደ መዳይ ከኣኒ፣ በቲ ብዙሕ ዝመዳዩ ተኽእሎታት ናይ ርክብ ደለይቲ ለውጢ ተቓለስቲ ሓይልታት እውን ምስ ዝተፈላለዩ ወገናት ናይቲ ማሕበረሰብ ዓለም እራኸቡ እዮም። ስለዚ እዚ ርክባት እዚ ዘሎ ናይ ደለይቲ ፍትሒ ሓደ ጽላል ዓይነት ፈጢሩ ኣድማዒ ብዝኾነ ናይ ኩሉ ድምጺ ብዘስምዕ ናይ ኩሉ ውክልና ብዘለዎ ጽላል ቆይሙ ነዚ ማሕበረሰብ ዓለም ክቐርቦን ክላዘቦን እንታይ ዓይነት ተኽእሎ ኣሎ? ብዛዕባ እዚ ጉዳይ እዚ ከመይ ይረኣየካ? እንታይ ከ ይሕሰብ? ምናልባት ሓደ ጽላል ኣብዚ ቀረባ ምምስራት፣ ከም ድልየት ኣብ ቦትኡ ሃልዩ፣ ልዕሊ ኩሉ እዚ ኣብ ደገ ዘሎ ብቕሉዕ ዝሰርሕ ናይ ተቓውሞ ፖለቲካዊ ሓይልታት ኣብ ናይ ኣረኣእያ ሓድነት፣ ኣብ ዕላማታት ክሰማማዕ ክኽእል ኣለዎ። እቲ ቅጽበታዊ ዕላማ እንታይ ክኸውን ኣለዎ? ነዚ ስርዓት እዚ ምእላይ። እዚ ስርዓት እዚ ዝኾነ ይኹን ሕጋዊ ኣሰራርሓ ስለ ዘይብሉ፣ ኣብታ ሃገር ቅዋም ስለ ዘየለ፣ ኣብ ክንዲ ብሕጊ ብውንታ ውልቀ ሰባት እዩ ዝኸይድ ኩሉ ነገራት ኣብ ውሽጢ እቲ ሃገር። ቁጠባ ኹን፣ ፖለቲካ ኹን፣ ባህሊ ኹን፣ ኩሉ ብድልየት ብውንታ ናይ ውልቀ ሰብ እምበር ብሕጊ፣ ብቅዋም፣ ብስነ ስርዓት ኣይኮነን ዝኸይድ። ነዚ ኣሊኻ ኣብ ቦትኡ ዝሰርሕ ስርዓት፣ ኣብ ሕጊ ዝምርኮስ ስርዓት፣ ቅዋማዊ ስርዓት፣ ደሞክራሲያዊ ስርዓት ክትተክል ከኣ ቀሊል ኣይኮነን። ስለዚ ነቲ ስርዓት ኣሊኻ እንታይ ዓይነት መሰጋገሪ መድረኽ ነቲ መተካእታ፣ ደሞክራሲያዊ መተካእታ ንምርግጋጽ የድልየካ? ኣብ ከምዚ ክላዘብ፣ ኣብ ናይ ሓባር ኣረኣእያ፣ ኣብ ናይ ሓባር ዕላማ ዝተመርኮሰ ናይ ሓባር ስራሕ፣ ናብ ናይ ሓባር ስራሕ ክብገሰሉ ዝኽእል ኩነታት ኣሎ። ቀስ ብቐስ ከኣ ካብ ብሓባር ምስራሕ ከኣ ናብ ሓደ ጽላል ክመጸሉ ዝኽእል ተኽእሎ የለን ክትብል ኣይትኽእልን ኢኻ። ኣሎ። ግን ደረጃ ብደረጃ። ከምዚ ክትብል ከለኻ ግን ግዜ መሓዛና ኣይኮነን። ነፍሲ ወከፍ መዓልቲ ኤርትራውያን ይጸንቱ፣ ኤርትራውያን ይጥሕሉ፣ ኤርትራውያን ይስደዱ፣ ኣባይቲ ይዓኑ እዩ ዘሎ። እዚ ስርዓት እዚ ክሳብ ዘሎ ነፍሲ ወከፍ መዓልቲ ናቱ ዕምሪ ትውስኸላ መዓልቲ ስቓይ ኤርትራውያን ትዛይድ ዘላ ማለት እዩ። ስለዚ ስርዓት እዚ፣ ዕምሪ ስርዓት እዚ ዝሓጽረሉ መንገዲ ክድህሰስ ክኽእል ኣለዎ። ኣብዚ ንምግባር ከኣ እቲ ናይ ተቓውሞ ሓይልታት ከመይ ገይሩ ተላዚቡ ዋላ ኣብ ሓደ ጽላል ኣይጠርነፍ ስርሑ ዘዋህደሉ፣ ብዝተሓተ ደረጃ ስርሑ ዘዋህደሉ መንገዲ ይፈጥር። ደድሕሪ ዕምሪ ስርዓት እዚ ምስ ሓጸረ ከኣ ደሞክራሲያዊ መተካእታ ኣብ ናይ ሓባር ዕላማ ዝተመርኮሰ ናይ ሓባር ስራሕ ክዳሎ ምርግጋጽ ከኣ ስራሕ ይሓትት። ኣብ መስርሕ እቲ ብሓቢርካ ምስራሕ ከኣ እቲ ምጥርናፍ ክመጽእ ተስፋ ንገብር። ሕራይ የቐንየልና ኣምባሳደር፣ ንዝሃብካና ሰፊሕ ሓበሬታ ነመስግን። ከም ቆጻርና ግዜ ኣኺላ ኣላ። ኣብ መወዳእታ ክትብሎ ትደሊ ነገር እንተልዩ ብዛዕባ እዚ ሓፈሻዊ ኩነታት ዕድል ክበካ። ኣነ እኳ ምናልባት ደጊመ ከስምረሉ ዝደሊ፣ ኣብ ውሽጥን ኣብ ወጻእን ዘሎ ህዝቢ ኤርትራ በዚ ናይ ሓሶት ፕሮፓጋንዳ ናይቲ ስርዓት ተታሊሉ፣ ከምዚ ሃገረ ኤርትራን ህዝቢ ኤርትራን ግዳይ ናይ መጥቃዕቲ ዝተፈላለዩ ሓይልታት ናይ ወጻኢ ሓይልታት እዮም ዝብል ሓሶት፣ ሓሶት ምዃኑ ክፈልጦ ክኽእል ኣለዎ። እቲ ዝኽሰስ ዘሎ፣ እቲ ዝውንጀል ዘሎ፣ እቲ ስርዓት ህግደፍ እዩ እምበር ህዝቢ ኤርትራ ኣይኮነን፣ ኤርትራ ኣይኮነትን። እቲ ወንጀል፣ እቲ ስርዓት ኣብ ልዕሊ ህዝቢ ኤርትራ ዝፍጽሞ ዘሎ ወንጀል እዩ ዝጥቀስ ዘሎ፣ ዝስነድ ዘሎ። ኩላና ንፈልጦ ኢና። ሰባት ኣይተኣስሩን፣ ተኣሲሮም ቤት ፍርዲ ኣይቀረቡን፣ ብዘይ ፍርዲ ንዓመታት ኣይተኣስሩን። መሰል ምዝራብ፣ መሰል ርእይቶኻ ምግላጽ፣ መሰል ምውዳብ ኣብ ኤርትራ ኣሎ። ኣባይቲ ይዓኑ ኣየሎን። ሰብ ስቕ ኢሉ ብዘይፈልጦ ምኽንያት ካብ ስራሕ ይባረር፣ ይድስክል ኣየለን። እዚታት እኮ እዩ እቲ ሓቂ። እዚ ስርዓት እዚ፣ እዚ ኣይገብርን ኣለኹ ኢሉ ንመን እዩ ከእምን? ስለዚ ህዝቢ ኤርትራ ብፕሮፓጋንዳ ናይ ስርዓት እዚ ክታለል የብሉን። እቲ ዕላማ ናይቲ ጸብጻብ መርማሪት ሽማግለ ወይ መርማሪት ኮሚሽን እቲ ስርዓት እምበር ህዝብን ሃገረ ኤርትራን ኣይኮኑን። ነዚ ደሪቡ ብምቕራብ ነብሱ ንምክልኻል ዝጥቀመሉ ዘሎ ሜላ ህዝቢ ክነቕሓሉ ክኽእል ኣለዎ። ኣብ ውሽጥን ኣብ ደገን ዘሎ እቲ ዒላማ እቲ ስርዓት እምበር እቲ ህዝቢ ኣይኮነን፣ እቲ ሃገር ኣይኮነትን። እቲ ስርዓት እዩ። እቲ ስርዓት ከኣ ኣብ ልዕሊ ህዝቢ ብዘውርዶ ዘሎ ገበናት፣ ብዝፍጽሞ ዘሎ ግፍዕታት እዩ ዝኽሰስ ዘሎ። ነቲ ክስታት ኣይፈጸምኩ እንድሕር ኢሉ ሓደ ብሓደ ብጭብጢ ይመልሰሉ። ሰባት ኣይኣሰርኩን ይበል፣ ይማጎት። ብሕታዊ ጋዜጣታት ኣይዓጸኹን ይበል፣ ይማጎት። ጋዜጠኛታት ኣይኣሰርኩን ይበል፣ ይማጎት። ተራ ሰባት ብዝተፈላለየ መንገዲ እሶም ብዘይፈልጥዎ፣ ህዝቢ ኤርትራ እኮ እዩ እዚ፣ ኣይኣሰርኩን ይበል፣ ይማጎት። ብዝተረፈ በዚ ናይ ሸሓጢ ዘረባ፣ ዓለም ከም ቀደማ በይንና ኢና፣ ኣንጻርና ኮይና፣ ቀደም ስታይ ገይሮምና፣ ናይ ቀደም ቀደም እሞ ንግደፎ፣ ናይ ሕጂ ንግበር። እቲ ቀንዲ ደመኛ ጸላኢ ህዝቢ ኤርትራ ኮይኑ ዘሎ እዚ ስርዓት እዚ እዩ። ዒላማ ናይቲ ጸብጻብ ከኣ ስርዓት እዚ እዩ። ህዝቢ ኤርትራ ኣብ ውሽጥን ኣብ ደገን ብፕሮፓጋንዳ ናይ ስርዓት እዚ ተታሊሉ ኣንጻር ረብሕኡ ኣብ ጎኒ ስርዓት እዚ ደው ክብል የብሉን። ነዚ ስርዓት እዚ ተሓጋጊዙ ኢደ ኢደ ኢሉ ከውድቖ ጥራይ፣ መተካእትኡ ከኣ ናይ ብሓቂ ደሞክራስያዊ ስርዓት፣ ቅዋማዊ ስርዓት፣ ብሕጊ ዝመሓደር፣ ብሕጊ ዘመሓድር፣ ፍትሒ ዘመሓድር ስርዓት ኣብ መንጎ መንግስቲ ኤርትራ ከም ስርዓት ህግደፍ ብሓደ ወገን፣ ህዝቢ ኤርትራ፣ ሃገረ ኤርትራ በቲ ካልእ ዘሎ ፍልልይ መሚና ክንርኢ፣ እቲ መንግስቲ እየ ዝብል፣ እቲ ስርዓት እየ ዝብል ናይ ህግደፍ ስርዓት ኣብ ልዕሊ እታ ሃገርን ኣብ ልዕሊ ህዝብን ዝፍጽሞ ዘሎ በደል፣ ዝፍጽሞ ዘሎ ግፍዒ፣ ዝፍጽሞ ዘሎ ገበናት እዩ እቲ ዘዛርብ ዘሎ ሕጂ። እሞ ነዚኣ ነቒሕና መሚና ክንርኢ ኣገዳስነታ ኣነ ደጊመ ክጸቕጠላ ደሊ። የቐንየለይ፣ ክቡር ኣምባሳደር፣ ስለቲ ዝሃብካኒ ሓበሬታ ኣመስግነካ። ቴንክ ዩ።